እሺ፣ እምበኣር ሓቢርና ክንጽሊ ኢና እሞ ሓንቲ ክፍሊ መጽሓፍ ቅዱስ ክንብበልኩም እየ። ሃሌሉያ። እግዚኣብሔር ምሳና እዩ። እግዚኣብሔር ምስ ህዝቡ እዩ። ክብሪ ንኣምላኽ ይኹን። ኣብ ልዕሌና ክፉእ እንተመጸ፣ ሴፍ ፍርዲ ወይ ስፌራ ወይ ጥሜት፣ ሽዑ ኣብ ቅድሚ እዛ ቤት እዚኣን ኣብ ቅድሜኻን ደው ክንብል ኢና እሞ፣ ስምካስ ኣብዛ ቤት እዚኣ እዩ እሞ፣ ብመከራና ናባኻ ክንምህለል ኢና። ንስኻ ኸኣ ሰሚዕካ ከተድሕን ኢኻ። ሕጂ ኸኣ እንሆ፣ ደቂ ዓሞንን ሞኣብን ከረን ስዒርን ንእስራኤል ካብ ምድሪ ግብጺ ክወጹ ከለዉ ብኣታቶም ክኣትዉ ዘይፈቐድካሎም፣ ንሳቶም ግና ካብኦም ዜሮም ዘየጥፍእዎም፣ እንሆ ንሳቶም ካብዛ ዘረሴኻና ርስኻ ከውጽኡና ብምምጽኦም ከመይ ዝበለ ውሬታ ይመልሱልና ኣለዉ። ወኣምላኽና ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጸና ዘሎ ዓቢ ጭፍራ ሓይሊ የብልናን። እንታይ ከም ንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ። እስከ እግዚኣብሔር ይመስገን። ሎማዓንቲ እስከ ጎይታ ክዛረበና ዝደለየ ነገር ኣሎ። ክብሪ ንኣምላኽ ይኹን። ጎይታ ኣብ ማእከልና ስለ ዘለኻ ተመስገን። ሕጂ ኸኣ እግዚኣብሔር ካብ ሰሜን፣ ካብ ደቡብ፣ ካብ ምስራቅ፣ ካብ ምዕራብ፣ ካብ ርሑቕን ካብ ቀረባን ናብዚ ቦታ እዚ ዘምጻኻናን ዝኣከብካናን ንስኻ ኢኻ። ብዘይ ብኣኻ ጎይታ ሓንቲ ክንገብር ከም ዘይንኽእል ንእመን ኣለና። ኣሽንኳይ ከነገልግለካ፣ ከነምልኸካ፣ ኣብ ድርኩኺት ኣጸድ ቤትካ እኳ ክንቀርብ ዘይንኽእል ምዃንና ጎይታ። ስለዚ ድማ ጸጋኻ ተሸኪምና፣ ምሕረትካ ረዲኡና፣ ናብ ቤትካ ስለ ዘምጻኻና ተመስገን። ሕጂ ድማ እግዚኣብሔር ክትዛረበና፣ በምልኾ ኣብ ማእከልና ህላውነትካ ብኽብሪ ከም ዝጸንሐ ሕጂ እውን ጎይታ ክትዛረበና፣ ንልብና ከተበርትዖ፣ እግዚኣብሔር ኪኖ እቲ ቃል ኣብ ልቢ ነፍሲ ወከፍና ምግላጻት ክትበና እግዚኣብሔር ጎይታ ህያው ዝኾነ ቃል ክትልእኸልና እሞ ካብ ጉዳጉድና ከተውፅኣና፣ ክተናግፈና፣ እግዚኣብሔር ክትፍውሰና፣ ክትዝንነና የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር ንስኻ ኢኻ ፍልጠትናን ጉልበትናን፣ ንስኻ ኢኻ ሓይልና፣ ንስኻ ኢኻ ክብረትና፣ ንስኻ ኢኻ ምግላጽና፣ ንስኻ ኢኻ ደገፍና፣ ንስኻ ኢኻ ሃብትና፣ መጎስና ንስኻ ኢኻ። ኣብ ቅድሜኻ እግዚኣብሔር ሎሚ እውን ሒዝናዮ ዝመጻእና ነገር ወላ ሓደ የለን። ንዓኻ ኣሚንና ግን ጎይታ፣ ጎይታ እዚ ጉባኤ እዚ ናትካ እዩ። እዚ ህዝቢ እዚ ብደምካ ዝተዓደገ፣ ብደም ወድኻ የሱስ ክርስቶስ ተዓዲጉ ዝተበጀኻዮ እሞ ኣብ ቤትካ ዝኣከብካዮ እግዚኣብሔር ህዝቢ፣ ክቡር ህዝቢ ስለ ዝኾነ ኣብ ቅድሚ እዚ ክቡር ህዝቢ እዚ ደው ክንብል ክነገልግለካ ብምሕረትካ ክትረድኣና ጎይታ፣ ብኹሉ ነገር ጥንቁቓት ክንከውን ጎይታ፣ ኣፈይ ክትሕሉ ንስኻ እግዚኣብሔር ቃል ክትበና ንስኻ ወእግዚኣብሔር መንፈስ ቅዱስ ሕጂ እውን ካባኻ ዝኾነ ኣይከልከል፣ ካባኻ ዘይኮነ ግና እግዚኣብሔር ብስም የሱስ ይተዓጾ። ወመንፈስ ቅዱስ ቃልካን መንፈስ ቃልካን ኣፍስሰልና፣ ንስኻ ኣይትከልከል። እግዚኣብሔር ኣቦ፣ ኣቦ ብርሃናት ለውጢ ወይስ ምምላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ መዝሙርና፣ ምንጪ ኣገልግሎትና፣ ምንጪ ጉያና ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ። እግዚኣብሔር ይባርኩም። ንጎይታ ክብሪ ንሃቦ ዶ? እግዚኣብሔር ይመስገን። የሱስ ጎይታ፣ እግዚኣብሔር ይመስገን። እንኳዕ ደሓን መጻኹም። ሎማዓንቲ መሰረታዊ ዝመስል ወንጌል ክዛረብ እየ። ግን ካብቶም ንመጀመርያ መዓልትኹም ዝመጻኹም ተለኹም ኣሕዋትን ኣሓትን፣ ክሳብ እቶም ነዊሕ ግዜ ቤት እግዚኣብሔር ዝጸናሕና ክድግፈና ዝኽእል ነገር ንዓይ ህይወተይ ብምሉኡ ዝምርሓሉ እሞ ናይ ብሓቂ ዝጠቐመኒ ነገር ከካፍለኩም እየ። መጽሓፍ ቅዱስ ስለዚ ናይ ዓወት ክርስትና ንኽንነብር ዘኽእለና እንታይ ምዃኑ ክንመሃር ኢና። ኣብ ሉቃስ 18 እቲ ታሪኽ ኩላህና ንፈልጦ ኢና። ምናልባት ኣብኡ ሰለስተ ታሪኽ ኣሎ። እታ ሓንቲ፣ ሓንቲ ሰበይቲ ኩሉ ግዜ እናመጸት ትጽሊ ነይራ፣ ከየባተኸት። ደሓር ንሳ ኸኣ መጨረሽትኡ እቲ ንጉስ ፍትሒ ኣውጺኡላ። ብድሕሪኡ ድማ ክልተ፣ ሓደ ፈሪሳውን ሓደ ተጋውን ክጽልዩ ናብ ቤት መቕደስ ከም ዝመጹ እሞ፣ እቲ ፈሪሳዊ ገና ኣብቲ መቕደስ ኣምላኽ ኮይኑ ክጽሊ ከሎ፣ ቤት መቕደስ ውሽጢ ኣትዩ ክጽሊ ከሎ እንታይ ኢሉ? ኣነ ከምዚ ተጋዊ ስለ ዘይኮንኩ፣ ኣነ ከም ዝገብር ኣመስግነካ ኣለኹ ኢሉ ከም ዝኸደ። እቲ ተጋዊ ግን ንሰማይ ክጥምት እኳ እናፈርሀ፣ ኣፍ ልቡ እናወቕዐ፣ ንዓይ ንሓጥእ መሓረኒ እናበለ ንርእሱ ዝኾነነ እሞ፣ እቲ ዝገርም ክልቲኦም ናብ ቤት እግዚኣብሔር እንታይ ክንገብር ኢና ንመጽእ? ምስ ኣምላኽ ሕብረት ክንገብር። ነፍሲ ወከፍና ናብዚ ቦታ መምጽኢኹም ናይ ብሓቂ እንድሕር ተረዲእኩም፣ ምስ እግዚኣብሔር ሕብረት ክንገብር ኢና ንመጽእ። ምሳሌ ክህበኩም እየ። ንኣብነት ሓደ ሕጹይ ዝተሓጽየ ሰብ ወይ ከዓ ሰብኣይን ሰበይትን እውን ብሓንሳብ ግዜ ከሕልፉ ከለዉ ሕብረት እዮም ዝገብሩ ዘለዉ። ሕብረት፣ ፍሉይ ሕብረት። ኣብ መንጎኦም ካልእ ሰብ ክውሰኾ ዘይክእል። ካልእ ሰብሲ ኣዲኣ ትኹን፣ ኣቦኡ ይኹን፣ ደቆም ይኹን፣ ማንም ሰብ ክውሰኾ ዘይክእል ኣብ መንጎ ሰብኣይን ሰበይትን ኣብ መንጎኦም ጥራይ ክኸውን ዝኽእል ፌሎውሺፕ ኣሎ። ጎረቤት ክሕወስ ኣይክእል፣ ዓርኪ ክሕወስ ኣይክእል፣ መሓዛ ክሕወስ ኣይክእል፣ ናይ በይኖም ማለት እዩ። ሕብረት ይገብሩ፣ ሓድነት ኣለዎም ማለት እዩ። ናብ ቤት እግዚኣብሔር ክንመጽእ ከለና ሎሚ ክርዳእኩም ኣሕዋተይ፣ ምስ ጎይታ ሕብረት ክህልወና ኢና። ምስ ጎይታ ሓቢርና ክንከይድ፣ ካብ ጎይታ፣ ምስ ጎይታ ሕብረት። ሕብረት እንታይ ማለት እዩ? ናፊቕካዮ ዝቐነኻ ሰብ ምስኡ ሕብረት ትገብር ከለኻ፣ ምስኡ እንድሕር ውዒልካ፣ ተዘራሪብካ፣ እንታይ ትኸውን ማለት እዩ? ሕብረት ጌርካ ትኸይድ፣ ሓድነት ጌርካ ትኸይድ። ከምኡ ድማ ናብ ቤት እግዚኣብሔር ክንመጽእ ከለና ምስ ጎይታ ኢና ሕብረት ክንገብር። ቀዳምነት ምስ ጎይታ እዩ ሕብረትና፣ ደሓር እዩ ምስ ኣሕዋት። ምስ ጎይታ ሕብረት ክንገብር፣ ብኣምልኾ ሕብረት፣ ብጸሎት ሕብረት፣ ብቓል ኣምላኽ ሕብረት ጌርና ምስ ጎይታ ሓቢርና ክንከይድ እዩ መምጽኢና፣ ካልእ ኣይኮነን። ምናልባት ካልእ ሃይማኖታዊ ካልእ ነገር ዘይኮነ፣ ምስ ጎይታ ሕብረት ክህልወና ኢና ናብ ቤት እግዚኣብሔር ንኸይድ እምበኣር ንመጽእ። ስለዚ ድማ ኣብዚ ክፍሊ እዚ ክሪኦ ከለኹ እንታይ ርእየ? ክልቲኦም ሕብረት ክገብሩ ናብ ጎይታ ምስ ከዱስ፣ እቲ ሓደ ኣበሳ ወሲኹ ከይዱ፣ እቲ ሓደ ኸዓ መጽሓፍ ቅዱስ ባዕሉ ካብቲ ሓደስ እቲ ሓደ ጸዲቑ ከይዱ ይብለና። ትፈልጡ ዲኹም፣ ሓንሳብ ሓንሳብሲ ናብ ቤት እግዚኣብሔር ንመጽእ እሞ ዘምጻና ምኽንያት ምስ ጎይታ ሕብረት ክንገብር እዩ። ግን ካብቲ ጽድቂ ሒዝናዮ ሕብረት ጌርናሉ ንኸይድሲ ኣበሳ ሒዝናዮ ንኸደሉ እዋን ክህሉ፣ ካብቲ ቃል እኳ እዩ ዝገርመኒ ነይሩ። ምኽንያቱ ሓደ ናብ ቤት እግዚኣብሔር መጺኡሲ ምስ ሓጢኣቱ፣ ምስ ክፍኣቱ፣ ምስ ዓመፁ መጺኡ፣ ሕጂ ልቡ ወጊእዎ። ልቡ፣ መጽሓፍ ቅዱስ ዳዊት ድማ ይብለና፣ ናይ ሳኦል ጨርቂ ምስ ቆረጸ ልቡ ወቕዖ ይብለና። ሕጂ ልቡ ምስ ወቕዖ ካብ ውሽጢ እዩ ልቡ ወቂዕዎ። እዚ ሰብኣይ እዚ ኸዓ ሓጢኣቱ ብውሽጢ ልቡ ይወቕዖ፣ እሱ ኸዓ ብደገ ይወቕዖ፣ ንዓይ ንሓጥእ ምሕረት ግበር እናበለ። ስለዚ እግዚኣብሔር ነዚ ትሑት ሰብኣይ፣ ነዚ ጸሚኡ ምኽኣል ዝሰኣነ ሰብኣይ ምሕረት ገይሩሉ፣ ምሕረት ረኺቡ ንቤቱ ከይዱ። እቲ ሓደ ግን ናብ ቤት እግዚኣብሔር መጺኡሲ ይገብር እኮ ነይሩ እዩ፣ ብዙሕ እኮ ይገብር ነይሩ እዩ። ነገር ግን ኣበሳ ሒዙ ከይዱ። ጎይታ እስከ ካብዚ ይሓልወና። ናብ ቤት እግዚኣብሔር ክንመጽእ ከለና ሜክ ሹር ሓድነት ምስ ጎይታ፣ ካብ ጎይታ ተጠቒምና፣ ሰሚዕና፣ ተባሪኽና ከም ንኸይድ እምበር ካልእ ኣበሳ ሒዝና ኣይንኸይድ። እታ ተድልየኒ ሳልሰይቲ ኣሕዋተይ፣ ንህይወትኩም ብምሉኡ መሰረታዊ ወንጌል ክዛረብ እንድየ። ወንጌል ካብ መሰረቱ ክሳብ ሃዋርያዊ ዝኾነ ጻውዒት እውን እግዚኣብሔር እንድሕር ጸዊዕኩም ከኺደኩም ዝኽእል ነገር ክዛረብ እየ እሞ ጎይታ ክረድኣና እዩ። እቲ ሳልሳይ ሰብኣይ ግን ሓደ መራሒ እዩ ይብለና። መራሒ እዩ። ሉቃስ መራሒ ኢልዎ። ማቴዎስ ድማ መንእሰይ ጎበዝ ኢልዎ። ክልቲኦም ድማ ኣዝዩ ሃብታም ነበረ ኢሎሞ። ሕጂ መንእሰይ እዩ፣ ሃብታም እዩ፣ መራሒ እዩ። ኣብቲ ሕብረተሰብ ብጣዕሚ ረዚን ሰብ እዩ። ክሓልፍ ከሎ ረዚን ሰብ፣ መራሒ እዩ። ልዕሊ ኩሉ ኸዓ ንኣምላኽ ፍቕሪ ዘለዎ ይመስል። ምናልባት ሓንቲ ሕቶ ኣላቶ። ኣብዚ ምድሪ እዚ ሲ ተባሪኸ ኣለኹ፣ ዘለኣለምነት ግን እንታይ ክገብር እየ እንዳበለ ሕቶ ኣለዎ። ናይ ዘለኣለም ህይወት ድሕሪ ሞት እንታይ ክኸውን እየ እንዳበለ ሕቶ ዘለዎ ሰብኣይ እዩ። ስለዚ ናይ ዘለኣለም ህይወት ክወርስ እንታይ ተገብርኩ ይሓይሽ ኢሉ ኩሉ ግዜ ዝሓስብ ነይሩ። ናብ ጎይታ መጺኡ ኸዓ ሄር ኢልዎ። ናይ ዘለኣለም ህይወት ክረክብ ምእንቲ እንታይ ይግበር እዩ? ሎማዓንቲ ገሌኻትኩም ናይ ብሓቂ ምድሓንኩም ርግጽነት ዘይብልኩም እንተለኹም፣ ሎማዓንቲ እንተመይትኩም ናበይ ከም ትኸዱ ዘይትፈልጡ ተለኹም፣ ሎማዓንቲ እንተሞይትና ክብሪ እዩ ዝጽበየና ዘሎ። ዳግም ዝተወልደ ሰብ፣ ዝደሓነ ሰብ ክብሪ እዩ ዝጽበየ ዘሎ። እግዚኣብሔር የሱስ ክርስቶስ ይጸባበዮ፣ ብክብሪ ክቕበለና ይጽበየና ኣሎ። ርግጽነት ኣለና። ዳግም ዝተወልደ ሰብ ብዛዕባ ምድሓኑ ሕቶ የብሉን። ድሒኑ ናይ ዘለኣለም ህይወት ዝበሃል ይጸባበ እዩ ዘሎ። ብዛዕባኡ እዩ የስተንትን ዘሎ፣ የስቆርቁር ዘሎ። ነገር ግን ገሌና ምናልባት ርግጽነት ዘይብልና እንተ ደኣ ኮይንና፣ ናይ ዘለኣለም ህይወትሲ ክህልወኒ ድዩ? ክጸድቕ ድየ? ጸዲቕካ ዲኻ ኢሎም ተሓቲቶምኻስ፣ ኣምላኽ እፈልጥ ትብል ተለኻ ኮይንካ ርግጸኛ ኣይኮንካን። ርግጽነት ምእንቲ ክህልወካ ሎማዓንቲ ዳግም ተወለድ ማለት። ዳግም ድሕሪ ተወሊድካ ጥራይ ኢኻ ርግጸኛ ትኸውን። ዳግም ተተወሊድካ ውሉድ ኣምላኽ ስለ ትኸውን፣ መንፈስ ቅዱስ ምስ መንፈስና ኮይኑ እንታይ ክምስክረልና እዩ? ውሉድ ኣምላኽ ምዃንና ክምስክረልና እዩ። ዳግም ከም ዝተወለድና መንፈስ ቅዱስ ውሉድ ኣምላኽ ኢኻ ኢሉ ባዕሉ ክምስክረልካ እዩ። እዚ ሰብኣይ እዚ ሕቶ ነይርዎ። እቲ ሕቶኡ እንታይ ተልና ኸዓ ናይ ዘለኣለም ህይወት ክወርስ ድየ ዝብል። ሎማዓንቲ ከምኡ እንተለኹም ሎማዓንቲ ብጎይታና የሱስ ክርስቶስ እመኑ እሞ ናይ ዘለኣለም ህይወት ክትረኽቡ ትኽእሉ ኢኹም ማለት እዩ። ኣብኡ ግን ጎይታ ከምኡ ኢሉ ምስ ሓተቶ እንታይ ኢሉ መሊስሉ ንበል። ንኹላትኩም እስከ ሎማዓንቲ ሰብ ክንምስክረሉ ከለና፣ ኣብ ደገ ከድኩም ክትምስክርሉ ከለኹም፣ ብፍላይ ወንጌል ክርድኣና ምእንቲ ወንጌል እንታይ ማለት ምዃኑ ንእሽተይ ክዛረብ እየ ሎማዓንቲ። እንታይ ኢልዎ? ጎይታ ኸዓ ክምልሰሉ ከሎ፣ እቲ ትእዛዝ ትፈልጦ ኢኻ ኢልዎ። ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር ምስ በሎ፣ እዚ ደኣ ካብ ንእስነት ጀሚረ እሕልዎ ኣለኹ በለ ይብልና። ሕጂ ሰብኣይ እዚ ካብ ንእስነቱ ጀሚሩ ዝሕልዎ ዝነበረ እንታይ እዩ? ኣይሰርቕ። ዝገርም፣ መብዛሕትኡ ግዜ ሃብታማት ከምቶም ካልኦት ሰባት ኣብዚ ዘለዉ፣ ከምቶም ብፍላይ ኣብ ላዕሊ ዝጠቐስክዎ ሰብኣይ ቀራጺ ማለት እዩ። ቀረጽቲ ንኻልኦት እናበዝበዙ እዮም ድህብትሙ። እዚ ግን ብስርቂ ብዓመፅ ዘየምፅኦ ብፅድቂ ዘምፅኦ ሃብቲ እዩ ዘለዎ። ስለዚ ሃብቱ ብፅድቂ ምፅእዎ ሃብታም እዩ፣ መራሒ እዩ፣ ኣብቲ ሕብረተሰብ ክቡር ሰብ እዩ። ስለዚ ሓንቲ ሕቶ ግን ኣላቶ። ትፈልጡ ኢኹም፣ ንሃብታማት፣ ንምሁራት፣ ንስልጡናት ዝመስሉ ብምልኦም ሕቶ ኣለዎም ኣብ ልቦም። እንተሞትኩ ኣበየ ክኸይድ ዝብል ሕቶ ኣለዎም። ወላ እኳ ተዘይመሰሉ፣ ተዘየውፅዎ፣ ኣብ መገዲ እንድሕር ረኺብኩሞም፣ ኣጋጣሚ ኣብ ሆቴል ተረኺብኩሞም፣ ኣብ ሬስቶራንት ተረኺብኩሞም፣ ኣብ ገለ ኣጋጣሚ ተረኺብኩሞም፣ እዚ ደኣ ሃብታም እንድዩ፣ እዚ ደኣ ምሁር እንድዩ፣ እዚ ደኣ ስልጡን እንድዩ፣ እዚ ደኣ በዓል ስልጣን እንድዩ። ዝገርመኩም ለይትን መዓልትን ሕቶ ኣለዎ። ነዚ ሰብኣይ ጥራይ ኣይኮነን ዝገርመኩም፣ ንኒቆዲሞስ ሕቶ ነይርዎ። ኒቆዲሞስ መምህር እስራኤል እዩ። ሕቶ ክሓትት ናብ ጎይታ መጺኡ። ምሁራት ሕቶ ኣለዎም እብለኩም ኣለኹ። ሃይማኖተኛታት ሕቶ ኣለዎም። ሃይማኖተኛ ሕቶ ኣለዎ። ንብዙሓት ካህናት ሕቶ ኣለዎም። ንገሊኦም ሰባት ምናልባት ዝተፈላለየ ኣገልግሎት ዘለዉ ሕቶ ዘለዎም ሰባት ኣለዉ። ክንምስክረሎም ይግባኣና ንሕና ግን። እምበኣር እዚ ሰብኣይ እዚ ጎይታ ክዛረቦ ከሎ ሕጊ እዩ ነጊርዎ። ንኽድሕንሲ ሕጊ ነጊርዎ። ዋ። ብዛዕባ ዘለኣለም ህይወት ሓቲትዎስ ኣብ ሓድሽ ኪዳንሲ ሕጊ ከኣ ክትዛረብ ትኽእል ዲኻ? ንየሱስ መቸም ተጋጊኻ ኢኻ ክብሎ ዝኽእል ሰብ የለን። ከምቲ ክብለኩም ዝጸናሕኹ፣ እዚ ሰብኣይ እዚ ናይ ዘለኣለም ህይወት ክረክብሲ እንታይ ክግበር እዩ ዝብል ዘሎ ሕቶ ኸኣ ምስ ሓተተ፣ ጎይታ ኸኣ እተን ሓሙሽተ ካብተን 10 ትእዛዝ ነጊርዎ። እተን 10 ካብተን 10 ግን እተን ሓሙሽተ እዩ ነጊርዎ። እተን ሓሙሽተ ካብ ንእስነተይ ጀሚረ እነብረን ኣለኹ ኢሉ። ጎይታ ሽዑ ይመስለኒ ብልቡ ዝሰሓቖ። ምኽንያቱ፣ ኦኬ፣ ካልኦት ሓሙሽተ ኣለዋ። ትወፀኒ ዲኻ ኣይትወፀኒ ኢኻ ኢልዎ። መጽሓፍ ቅዱስ ካብተን ሓሙሽተ እቲ ዓብዪ ትእዛዝ እንታይ እዩ? ንእግዚኣብሔር ኣብ ቅድሜኻ ካልኦት ኣማልኽቲ ኣይሃልዉኻ እዩ ዝብል። እዚ ሰብ እዚ ኣብ ቅድሚ ርእሱ ቁኑዕ እዩ። ፈሪሳውያን ከዓ ከምኡ እዮም ነይሮም፣ ኣብ ቅድሚ ርእሶም ቁኑዓት ነይሮም ኣሕዋተይ። እቲ ፈሪሳዊ ዝበልናዮ ዓንተ ወይ ምስ ርእሱ ቁኑዕ ነይሩ። እፀውም፣ ዕሽረ ይህብ፣ እዚ ገብር ኢሉ፣ ነገር ግን ድኻሙ ኣይተኣመነን። ጽድቂ ማለት ከዓ፣ ጽድቂ ማለት ምናልባት ብእንግሊዝኛ ራይችየስነስ ዝብል ቃል እዩ። ራይችየስነስ ማለት እንታይ ማለት እዩ? ራይት፣ ቱ ቢ ራይት ዊዝ ጋድ ማለት እዩ። ምስ ኣምላኽ ቀኒዕኻ ምውፃእ፣ ምስ ኣምላኽ ተቓኒዕኻ ኣዕሪኻ ምውፃእ ማለት እዩ። እቲ ዝዓንተ ወይ ዝረኣናዮ ፈሪሳዊ ምስ እግዚኣብሔር ኣዕርዩ ኣይወፀን፣ ተቓኒዑ ይወፀን። እዚ ሰብ እዚ ከዓ እታ ዓባይ ትእዛዝ ኣብ ቅድመይ ካልኦት ኣማልኽቲ ኣይሃልዉኻ ትብል ትእዛዝ ይነብራ ድዩ ኣይነበራን ዝነበረ ንኸሪኦ ጎይታ ሓደ ሕቶ ሓቲትዎ። እምበኣር ሓንቲ ነገር ተሪፋትካ ኣላ ኢልዎ። እንታይ እያ ተበሉ፣ ኩሉ ንብረትካ ሽጥ እሞ ንድኻታት ሃብ፣ ደሓር ሰዓበኒ ኢልዎ። እዛ ሕቶ እዚኣ ነፍሲ ወከፍና ከመይ ከቢድ እዩ? ከመይ ዓይነት ሕቶ እዩ ሓቲትዎ ጎይታ? ኣይትቕተል፣ ኣይትሓሱ፣ ብምሉኡ ንሰብ ዝምልከት ነሚርዎ እዩ። እቲ ንኣምላኽ ዝምልከት ግን ኣይነበሮን። ሓንሳብ ሓንሳብ ንሕና ንነብሮ ንኣምላኽ ዘይኮንና ኣብ ቅድሚ ኣምላኽ፣ ኣብ ቅድሚ ሰብ ንነብሮ ብዙሕ ግዜ ኣሎ ኣሕዋተይ። እዚ ሰብኣይ እዚ ምስ ሰብ ቅኑዕ እዩ ነይሩ፣ ምስ ኣምላኽ ግን ቅንዕና ኣይነበሮን። ከርእየኩም እየ። መጽሓፍ ቅዱስ ከምኡ ምስ በሎ፣ እቲ ሰብኣይ ከዓ ብዙሕ ሃብቲ ይነበሮ እሞ እናጓሃየ ኸደ ይብለና። እዚ ሰብኣይ እዚ ኣምላኽ ነይርዎ፣ ካልእ ኣምላኽ ነይርዎ። ብጀካ እግዚኣብሔር ባዕሉ ናብ የሱስ ክመጽእ ከሎ፣ ሄር ክብሎ ከሎ፣ እቲ ንእግዚኣብሔር ዝወሃብ ጥራይ ሽም ይሂብዎ። ኣምላኽ ምዃኑ ተቐቢልዎ እዩ። ነገር ግን ካብ ንኣምላኽ ዝወሃብ፣ ካብ ንእግዚኣብሔር ጥራይ ምምላኽ እንደገና ንርእሱ፣ ንሃብቱ፣ ሃብቱ ኣምላኹ ነይሩ። ንብረቱ ኣምላኹ ነይሩ። ሎሚ ገሌና ትፈልጡ ኢኹም፣ ንብረትና ኣምላኽና እዩ። ትምህርትና ኣምላኽና እዩ። ኣንስትና ኣምላኽና እዮም። ሰብኡትና ኣምላኽና እዮም። ደቅና ኣምላኽና እዮም። እቲ ኣለና ንብሎ ስራሕና ኣምላኽና እዩ። ገንዘብና ኣምላኽና እዩ። ልዕሊ ዝኾነ፣ ልዕሊ ጎይታ እትመርጽዎ ዝኾነ ይኹን ኣምላኽኩም እዩ። ትሰግድሉ፣ ተምልኹሉ፣ ትዝምሩሉ ኣለኹም ብናትኩም ዓይነት መገዲ ማለት እዩ። ኣብ ክንዲ ንጎይታ ንኻልእ ከተቐድሙ ከለኹም፣ ዝኾነ ይኹን ቅድሚ ኣምላኽ ዝመጽእ ነገር ኣምልኾ እዩ። ትፈልጡ ዲኹም? ኣብ ቅድመይ ካልኦት ኣማልኽቲ ይሃሉኻ ቀዳመይቲ ትእዛዝ እያ። ንሕና ኸዓ ንነብራ እዩ ዝመስለና፣ ቀላል እያ ትመስለና። ነገር ግን ብዙሕ ግዜ ብጎኒ እናኣተወ ኣምላኽ ዝኾነና፣ ጣዖት ዝኾነና ብዙሕ ግዜ ኣብ ቤትና፣ ኣብ ደገ፣ ኣብ ስራሕ፣ ብፍላይ ገንዘብ ዝበሃል። እዚ ሰብኣይ እዚ ሃብቱ ኣምላኹ እዩ። ኣምላኹ እዩ፣ ሃብቱ ኣምላኹ እዩ። ንዑ እዩ ዝነብር። መጽሓፍ ቅዱስ ንሰብከ ብዘላ ዓለም ረቢሑ ንርእሱ እንተጥፍአ እንታይ ይጠቕሞ? ሰብ በጃ ነፍሱ እንታይ ክህብ ይኽእል? ትፈልጡ ዲኹም? ኣነ ንስኹምን ቅድሚ ጎይታ እንህቦ ዝኾነ ይኹን ዝና ክኸውን ይኽእል፣ ናብራ ክኸውን ይኽእል፣ ገንዘብ፣ ስራሕ፣ ኣምልኾ እዩ። ኣምልኾ እዩ። ቅድሚ ጎይታ ዝኾነ ይኹን ቅድሚ ጎይታ እንህቦ ነገር ንሰግደሉ ኢና፣ ነምልኾ ኢና ዘለና። ጎይታ እንታይ ኢልዎ ምስለኩም? እተን ሓሙሽተ ኣብ ቅድሚ ሰብ ዝንበር ነቢርካየን፣ ኣብ ቅድሚ ኣምላኽ ዝንበር ግን ኣይነበርካየን። ሃብትኻ ኣምላኽካ ኢልዎ። ኣምላኹ ከም ዝኾነ ኸዓ ሸይጥካ ምስ እናጓሃየ he was sad። ሃብታም ኮይኑ ብዘይ ክርስቶስ ዝነብር he is sad። ምሁር ኮይኑ ብዘይ ክርስቶስ ዝነብር እናጓሃየ ይነብር። ስልጡን ኮይኑ ብዘይ ክርስቶስ ዝነብር እናጓሃየ ይነብር። በዓል ስልጣን ኮይኑ ብዘይ ክርስቶስ ዝነብር እናጓሃየ፣ እናጓሃየ። ሃብታም እኮ እናጓሃየ። ጓሂ ኣለዎ፣ ጓሂ ልቢ ኣለዎ። ሃብታም እዩ፣ ነገር ግን ብዘይ ክርስቶስ ጓሂ ልቢ ኣለዎ። እናጓሃየ እዩ ዝኸይድ። መጽሓፍ ቅዱስ ወዲ ሰብ ንዑ ኣቦ ንሱ ኸዓ ኣምላኽ ሓቲምዎ እዩ እሞ፣ ነቲ ንሱ ዝህበኩም ናይ ዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ኢሉ። ኢሉ መለሰሉ። ኣይትግበሩ ክብል ከሎ እዚ ሓላፊ ብልዒ ኣይትስርሑ፣ ኣይግዛእኹም፣ ባርያ ኣይግበርኩም። እዚ ምድራዊ ነገር ባርያ ገይርኩም ኣምላኽኩም እንድሕር ኮይኑ ኣሎ ኮይኑ ንዑ ኢኹም ትሰግዱ ዘለኹም። ገንዘብ እንድሕር ደኣ ተምልኽዎ ኣለኹም፣ ትዝምሩሉ ብናትኩም መገዲ፣ ብናህና መገዲ። እዚ ሰብኣይ እዚ ሎሚ ኣብ ዓለም ዘለዉ ሰባት ብምልኦም ገሊኣቶም ገንዘብ ሒዝዎም፣ ገሊኣቶም ሓደ ግዜ ሓደ መንእሰይ እንታይ ኢልኒ፣ ኣብዚ ማእኸልና ይመላለስ ነይሩ፣ ነዊሕ ይገብር እዩ። ደሓር ንጉስ ጎይታ ፍቕሪ ሒዝዎ፣ በዓልቲ ቤቱ ግን ክፈትሓካ እየ ኢላቶ። ሽዑ መፂኡ እንታይ ኢልኒ፣ እቲ ሓቂ ጎይታ ምዃኑ ፈሊጠ እየ ኢልኒ። የሱስ ክርስቶስ ሓቂ፣ ነገር ግን ሰበይተይ ከምዚ ስለ ዝበለትኒ እኸይድ ኣለኹ፣ ኣይክመፅእን እየ ኢልኒ። He never came back። ትፈልጡ ዲኹም፣ ሓንሳብ ሓንሳብ ልዕሊ ኣምላኽ እነምልኾ ካልእ ጣዖት ኣሎና። ክርስትና እኮ ትፈልጡ ኢኹም እዩ። ነዚ ሰብኣይ እዚ ዘይገበሮ ብዓብዩ ነፍሱ ኣይቀበፀን። ክስዕበኒ ዝደሊ ነፍሱ ይቕበፅ፣ መስቀሉ ይሸከም እሞ ደድሕረይ ይስዓበኒ። እቲ ክስዕበኒ ዝደሊ ነብኡ ነዲኡ ገዛ ርእሱ እኳ ተዘይፀልአ ንዓይ ኣይበቅዕን ኢሉ። ንኽልተ ጎይቶት ክግዛእ ዝኽእል ሰብ የልቦን ኢሉ። ገንዘብ ጎይታ እዩ። ገንዘብ ጎይታ እዩ። ከም ገንዘብ ገይሩ ዝጎይትት የለን። ዝገርመኩም ገንዘብ መጽሓፍ ቅዱስ ኣምላኽ ምስ ኣምላኽ ማዕረ ዝተሰርዐ ገንዘብ ጥራይ እዩ። ኣምላኽ ጎይታ ባዕሉ ንኽልተ ጎይቶት ክብል ከሎ ገንዘብን ኣምላኽን ማለት እዩ። ነቲ ሓደ ንዒቕካ ነቲ ሓደ ኢኻ ትግዛእ። እዚ ሰብኣይ እዚ ንመን ንዒቕዎ? ንየሱስ። ንየሱስ ንዒቑ ንገንዘብ ከምልኽ ቀይዱ እናጓሃየ። ኣቱም ቅዱሳን፣ ሰሊኹልና ደኣ ከይከውን ሎሚ ደኣ እቲ ኣብ ቅድመይ ካልኦት ኣማልኽቲ ኣይሃልኻ ዝብል። ኣቱም ናብ ጎይታ ዘይመጻኹም ድማ ከምኡ ምናልባት እንታይ ሒዝኩም ኣሎ? ኣብ መንጎኻን ኣብ መንጎ ኣምላኽካን እንታይ ከልኪልካ ኣሎ? ሃይማኖት ድዩ? ፍልጠት ድዩ? ሃብቲ ድዩ? ክብረት? ገሊኣቶም ከይስደዱ ኢሎም ናብ ጎይታ ይመጹን እዮም። ገሊኣቶም ካብ ኣዝማዶም ከይፍለዩ ምእንቲ፣ ወለዶም ከየሳጉግዎም ምእንቲ ኣምላኽካ ንሱ እዩ ማለት እዩ። ንሰብ ተምልኽ ኣለኻ ማለት እዩ። ልዕሊ ኣምላኽ ትሰርዖ ነገር ኩሉ ኣምላኽካ እዩ። እዚ ሰብኣይ እዚ ንምድራዊ ክብል ሰማያዊ ሓዲጉ ከይዱ። ነዚ ሓላፊ እዚ ክብል ንዘይሓልፍ ሰጊሩ ከይዱ። ጎይታ ግን ነዚ ሓላፊ ብልዒ ኣይትስርሕዋ፣ ኣይትግበሩ ኢሉ። ነዚ ዘይሓልፍ ናይ የሱስ ክርስቶስ ጠለብሲ፣ ቅዱሳን፣ ንየሱስ ፈሊጥናዮ ዶ? ትፈልጡ ዶ የሱስ ክጠልብ ከሎ ንርእስኻ ካብ ርእስኻ ንላዕሊ ክተፍቅሮ ከም ዝሓተካ? ካብ ኣቦኻ፣ ካብ ኣዴኻ፣ ካብ ሰበይትኻ፣ ካብ ደቅኻ፣ ካብ ኩሉ ንላዕሊ ንበይኑ ከተፍቅሮ ከም ዝጠልብ ትፈልጥዎ ዶ ጎይታ? ማንም ብጀካ ጎይታ ከምኡ ዝጠልብ የለን። እዚ ሰብኣይ እዚ ከም ዘለዎ ከሎ ዳርጋ ኣለኻ እንዲኻ ኢሉ ጻድቕ ክገብሮ እዩ ሓሲቡ። ሎሚ ተንኸውን ገርመኩም እንደ ኣምላኽ ይርዳእ። ብዝሕ ዝበለ ዕሽር ጥራይ ክፈል እምበር ድሒንካ ኢኻ። ምናልባት ንበልና ይኸውን። ገንዘብ ጥራይ ኣምጽእ እምበር ድሒንካ ኢኻ። ኣቱም ናይ ጎይታ እኮ ደርቢኻዮ ጥራይ ኢድካ ምጻኒ እኳ ኢሉ። በታቲንካዮ ንስኻ ተመለስ ኢሉ። ንዓኻ እምበር ገንዘብካ ኣይደልን ኢሉ። ኣቱም ህዝቢ ኣምላኽ፣ ጎይታስ ደቂ ሰባት ህይወትና እምበር ገንዘብና ከም ዘይደሊ ትፈልጡ ዶ? ናህና ዘበለ ንዓና እምበር ናህና ኣይደልን እዩ እግዚኣብሔር። ንዓኻ እዩ ዘፍቅረካ፣ ንዓኻ እዩ መይትልካ እምበር ነቲ ናትካ ኣይኮነን። ሓንሳብ ሓንሳብ ትፈልጡ ኢኹም። ገለ እንተ ርኢናሎም ኣምላኽ ምሕረት ትግበር። ኣብ ቤት እግዚኣብሔር ክመፁ ከለዉ ኣብ ቤት ከም ገለ መላሊእና ነሕልፎም። ቀደም ኣብ ቤት ትምህርቲ ከምኡ ነይሩ። መላሊእኻ ተሕልፎ። ነቲ ሰብሲ ነጥቢ መሊእኻ መሊእኻ በዝን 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 ተሕልፎ። ከምኡ ዳርጋ ሎሚ ክመጽእ ከሎ ናብ ቤት እግዚኣብሔር ናይ ሓቂ ሓሊፉ ድዩ ኣይሓሊፉ? ጎይታ ክርኢ ከሎ ሓሊፉ ድዩ ኣይሓለፈን? ዳግም ተወሊዱ ዶ? ዝገርመኩም ኣቋራጭ ጌርካ ከም ገለ ጌርካ ሕልፈኒ እኳ ኢልዎ። ንመን መሪጹ መስለኩም? ንሃብቱ። እቲ ንነፍሱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ከዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ቀቢፁ መስቀሉ ልዒሉ ይስዓበኒ። ክርስትና ንሕና ኢና ቀይርናዮ ዳርጋ። ክርስትና እኮ ህይወትካ ቀቢፅካ ዝረኸበ ርከበኒ፣ ሞት ተረኸበ ርከበኒ ኢልካ ትስዕቦ እኳ እዩ። ስለ ጎይታ እኮ ሃብቲ፣ ስድራ፣ ፈተውቲ፣ ንግዲ፣ ክብረት፣ ስልጣን እኮ ይሕደግ እዩ። ስለ ጎይታ እኮ ክትነግድ ከለኻ ዘይንጹህ ዝኾነ ንግዲ እንተ ደኣ ኮይኑ፣ ጎይታ ምስ ረኸበ ሰብ እኮ ስራሕ ክሓድጎ፣ ስራሕ ግደፎ እኮ። ምኽንያቱ ምስቲ ህይወቱ ዘይከይድ ስራሕ እንተ ደኣ ኣለዎ ኮይኑ፣ ወንጌል ዋጋ የኸፍል እዩ። ስርሑ ገዲፉ እኳ እዩ ዝኸይድ። ስርሑ ይገድፍ፣ ንግዱ ይገድፍ። ንኣብነት እስከ ንበል፣ ኣብ ዓቢ በር ክለብ ኮይና ተአንግድ ዝነበረት ሰብ ጎይታ ምስ ረኸበት እንታይ እያ ትገብር? ስራሕ ዘይብላ እያ ትኸውን። ሓዲጋታ እያ ትኸይድ። ወንጌል እኮ ዋጋ የኸፍል እዩ ኣሕዋተይ። እዚ ሰብ እዚ ግን ልዕሊ ኩሉ ኣብ ህይወቱ ከግዝኦ፣ ሎሚ ኣሕዋተይ ኣብ ህይወትና ልዕሊ ሰበይቲ፣ ልዕሊ ሰብኣይ፣ ልዕሊ ፈታዊ፣ ልዕሊ መፍቀሪ፣ ልዕሊ ደቂ፣ ልዕሊ ገንዘብ፣ ልዕሊ ሃብቲ፣ ልዕሊ ስልጣን፣ ልዕሊ ኩሉ ዶ ግዜና ኢና ኣሕዋተይ። ንክልተ ጎይቶት ክግዛእ ዝኽእል የለን ኢልና ኣሎ መጽሓፍ ቅዱስ። ነቲ ሓደ ንዒቕካ ነቲ ሓደ ምቕባል እዩ። ባረኽ ቅዱሳን፣ ዘድልየኒ እቲ ናይ የሱስ ክርስቶስ መልሲ እዩ። ቀዳማይ፣ ጎይታ ኮነ ኢሉ ናበይ መሪሕዎ መስለኩም? ናብ ሕጊ ኣመልኪትዎ። ሕጊ ይኹንነካ እዩ። ኣብ ሮሜ ምዕራፍ 7 ክወስደኩም ኣብኡ ኣሎ። ብፍላይ ሎማዓንቲ ነፍሲ ወከፍኩም ከም ኣጻብዕትኩም ክትፈልጥዎ ዝደልየኩም ኣብኡ ሓደ ሰብኣይ ኣሎ። ጳውሎስ ባዕሉ ድዩ ካልእ ሰብ እዩ? ኣብኡ ግን ሓደ ሰብኣይ ኣሎ፣ ኣንብብዎ ኢኹም ንዕኡ። ኣነ መሪጸ ከንብብ እየ። ቁጽሪ 12 ከንብበልኩም እየ። እምበኣርሲ እቲ ሕጊ ቅዱስ እዩ ኢሉ። እቲ ሕጊ ቅዱስ እዩ። እቲ ትእዛዝ እውን ቅዱስ፣ ጻድቕን ሰናይን እዩ ኢሉ። ሕጂ ጎይታ የሱስ ክርስቶስ እቲ ሕጊ ክነግሮ ከሎ ቅዱስ እዩ። ነገር ግን እቲ ሕጉ ቅዱስ ዝኾነ ሰናይ ዝኾነ ሕጊ ግን ንሰብ እንታይ ይገብሮ? ይኹንኖ። ደሓር ሰብ ነቲ ሕጊ ክገብሮ ይደሊ እዩ። ነገር ግን ኣነ ነቲ ዝደልዮ፣ ቁጽሪ 16 ሰጊረ ከንብብ እየ። ኣነ ነቲ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እምበር ኣነ ኣይኮንኩን ዝገብሮ ዘለኹ። ሕዙን ኣሕዋተይ፣ እቲ ኣባይ ሓዲሩ ዘሎ ሓጢኣት እምበር ኣነ ኣይኮንኩን ዝገብሮ ዘለኹ ይብል ኣሎ። እቲ ሰብ ሰናይ ክገብር ደሊ እዩ፣ ጽቡቕ ክገብር ደሊ እዩ። ነገር ግን እቲ ሕጊ ኸኣ ኣይትስረቕ፣ ኣይትሓሱ፣ ብሓሶት ኣይትመስክር ይብል ኣሎ። እቲ ሰብ ግን ክገብሮ ኣይክእልን እዩ። ኣነ ኣይኮንኩን። መን ይብል ኣሎ? እቲ ኣባይ ሓዲሩ ዘሎ ሓጢኣት እዩ ኢሉ። ቅዱሳን፣ ኣብ ዓለም ከለና፣ ጎይታ ከይፈለጥና ከለና ምዉታት ነርና። ግብርና ኩሉ ክፉእ ነይሩ። ሰናይ ዝበሃል ነገር የብልናን፣ ኣይነበረናን። ተቐጺለዮ፣ ኢንፋክት ኣብዚ ባዕሉ ክነግረና እዩ። ፍቓድሲ ኣሎኒ፣ ምግባር ሰናይ ግና ስኢነዮ ኣለኹ እሞ፣ ነቲ ዘይደልዮ እከይ ይገብሮ ኣለኹ እምበር፣ ነቲ ዝደልዮ ሰናይ ኣይኮንኩን ዝገብሮ ዘለኹ። ስለዚ ኣባይ ማለት ኣብ ስጋይ ኢሉ ሰናይ ከም ዘየልቦ እፈልጥ ኣለኹ ኢሉ። ሕጂ ኣብዚ ስጋና እብላ ኣሎ ባዕሉ እዚ ሃዋርያ፣ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን። ቅድሚ ዳግም ምውላድና ምዉታት ኔርና፣ ህያዋን ምስ ኮንና፣ እዚ ናይ ሓጢኣት ስጋ ስቲል ኣብ ውሽጢ የሸግረና እዩ። የሸግረና። የሸግረና። ፍቓድ ከኣ ኣለና፣ ሰናይ ክንገብር ንደሊ፣ ነብስና ግን ኣበይ ንረኽባ? ኣብቲ ድኻም ንረኽባ። ካብቲ ክፉእ ክንርሕቕ ንደሊ እሞ፣ ነገር ግን ነብስና ከኣ ኣብቲ ድኻም ንረኽባ። ናይ ኩላህና ተመክሮ ይመስለኒ። ብዙሕ ግዜ ንጽዕር እሞ፣ ብዙሕ ግዜ ንጽዕር፣ ድሕሪ ሕጂ ከምዚ ይገብር እየ ንብል እሞ፣ ነብስና ከኣ ኣብኣ ንረኽባ። ብዙሕ ግዜ ደቂ ኣንስትዮ ዝብልኦ፣ ምርዕዋት ማለት እየ፣ ንሰብኡተን፣ "ኦይ ክገብራ እዩ እንደገና" ይብላ። ስቕ ኢሉ እዩ እምበር፣ መሊሱ ደይ ክደግማ እዩ ይብላ። ሓቀን እየን ዝኾና። ምኽንያቱ ንጽዕር እሞ ኣይገብረልና፣ ንጽዕር እሞ ይኣብየና። እቲ ዝገርም፣ ኣብ ውሽጥና ሰናይ ዝበሃል ነገር የብልናን ኢሉ እቲ ጸሓፊ። ኣብ ውሽጥና ናይ ሓጢኣት ንሱ እዩ ዘሰንፈና ዘሎ። ስለዚ ነዚ ሓጢኣት እዚ ከነሰንፈሉ ንኽእል ነገር ክህሉ ኣለዎ። እግዚኣብሔር ዝገበሮ ነገር ክህሉ ኣለዎ። ስለዚ እምበኣር የሱስ ክርስቶስ እንታይ ይብሎ ኣሎ? ሕጊ ነጊርዎ። ሕጊ ምስ ነገሮ፣ ሕጊ እንታይ እዩ? ኮናኒና እዩ፣ ይኹንነና። ሕጂ ሕጊ ምስ ነገረና፣ እቲ ሕጊ ኸ ናበይ ይልእኸና? መሊሱ ናብ ክርስቶስ ገጹ ይልእኸና። ከመይ ገይሩ ከም ዝልእኸና ክነግረኩም እዩ። የሱስ ክርስቶስ ከምኡ ምስ በሎ እናጓሃየ ምስ ከደ፣ ጎይታ እንታይ ኢልዎም ደቂ መዛሙርቱ? "ሃብታም ካብ ክጸድቕሲ ግመል ብዓይኒ መርፍእ ክትሓልፍ ይቐልል" ኢሉ። ምናልባት እዛ ዓይኒ መርፍእ ትበሃል ቀደም ኣብ እስራኤል ኣብ ኢየሩሳሌም ይብልዋ፣ ነጋዶ ክመጹ ከለዉ ኣግማሎም ብዙሕ ወርቅን ገለን ጽዒኖም መጹ እሞ ዓይኒ መርፍእ ትበሃል ነይራ ዝሓልፋ ናይ ግመል መሕለፊ። ነገር ግን ብኣኣ ንክትሓልፍ እታ ግመል ነብሳ ጥራይ እያ ተሕልፋ። ስለዚ ቅድም የራግፍዋ እሞ ኣራጊፎም ምስ ኣሕለፍዋ እዮም ዝጽዕንዋ። ቅድም ክተራግፎ ኣለዋ፣ ድሓር እዮም ዝጽዕንዋ። ብሽግር እያ ትሓልፍ፣ ጽዒና ከላ ግን ክትሓልፍ ኣይትኽእልን እያ ኢሎማ። ስለዚ ሃብታም ናብ መንግስቲ ኣምላኽ ክኣቱ ጭንቂ እዩ ኢሉ። ሽዑ ከምኡ ምስ በሉ፣ እቶም ሃዋርያ ዝሓተትዎ ሕቶ እንታይ ነይሩ? እሞ ከምኡ እንተኾይኑ ደኣ መን ክጸድቕ ኢሉ። ሽዑ የሱስ ክርስቶስ እዛ መልሲ እዚኣ መሊሱ፣ "እቲ ንሰብ ዘይከኣሎ ንኣምላኽ ይከኣሎ" ኢሉ። እዚ ሰብኣይ እዚ ክመጽእ ከሎ መጀመርያ "መምህር እንታይ ክገብር?" ክብሎ ከሎ ሕጊ ነጊርዎ። ሕጊ ክነግሮ ከሎ እዚ ሰብኣይ እዚ ክገብሮ ይክእልኒ። ሕጊ ሙሉእ ብሙሉእ ክንገብሮ ኣይንኽእልን ኢና። መጽሓፍ ቅዱስ ዘሎ ሕጊ ብምሉኡ ክንነብሮ ኣይከኣለናን እዩ። ናብ ፍጽምና ገጽና ንኸይድ ኣለና እምበር ፍጹም ዝኾነ ብጀካ ኣምላኽ የለን። እቲ ሕጊ ግን እንታይ ይነግረና መስለኩም? ሕጊ ምስ ነገረና፣ እቲ ንሰብ ዘይከኣሎ ንኣምላኽ፣ ናብ ኣምላኽ ገጽና ከም ንኸይድ፣ ረድኤት ከም ንደሊ ይገብረና ማለት እዩ። ሕጂ ክልተ ነገር እዩ፣ ጸጋን ሕግን ዝበሃል። ሕዙኒ ኣሕዋተይ፣ ወይ ከዓ ጸጋ ዝበሃል ዘሎ ክርስቶስ እንዲ፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። እንታይ ማለት ይመስለኩም? እዚ ሰብኣይ እዚ ንብረቱ ሸይጡ ክኸይድ ኣይክእልን እዩ። በቲንዎ ክኸይድ ኣይክእልን እዩ። ካብ ዓቕሙ ንላዕሊ ነዚ ኩሉ ንብረት ሸይጡ ንድኻታት ሂቡ ክመጽእ ካብ ዓቕሙ ንላዕሊ እዩ። ሰብ ክገብሮ ኣይክእልን እዩ። ስራሕ ኣብኩር ተልካዮ ሰብ ከብኩር ኣይክእልን እዩ። ጽባሕ ቸርች ኣገልግሎት ኣሎ እሞ ከተብኩር ኢኻ ተልካዮ፣ ኣይ ስራሕ ኢሉ እዩ ዝኣብየካ። ንኹሉ ንብረትካ ሸይጥካ ንድኻታት ሂብካ ንዓ ተልካዮ ከመይ ገይሩ ክብሎ? እቲ ዝገርም በዓል ጴጥሮስ ክጽውዖም ከሎ ጎይታ ገፈፍቲ ሰብ ክገብረኩም እየ እሞ ምስ በሎምሲ ቁሊሕ ኣይበሉን። እቲ ጃልባ፣ እቲ መርበብ ከም ዘለዎ መን እዩ ወሲድዎ? እንታይ እዩ ክኸውን? ብዘየገድስ፣ ቅድሚኡ ግን ጎይታ ተንበርኪኹ ጴጥሮስ ንዓይ ንሓጥእ ካባይ ርሓቕ ምስ በሎ፣ ገፋፊ ሰብ ክትከውን ኢኻ። ጴጥሮስ ዘይኮነሲ፣ እቲ ንጴጥሮስ ዘይከኣሎ ንኣምላኽ ይከኣሎ እዩ። ጴጥሮስ ተንሲኡ፣ ጃልባ ቅድም ሓደ ዝክሮ እንዲኹም፣ ቅድም ኣቦይ ቀቢረ ክመጽእ። እዛ ጃልባ ደቂ ዘብዴዎስ ነቦኦም ከምዛ ዘይፈልጥዎ መርበቦም እናዓረዩ ከለዉ፣ ገፈፍቲ ሰብ ክገብረኩም ንዑ ምስ በሎም ገዲፍዎሞ ዝኸዱ ኣምላኽ ኣብኣቶም እዩ። ሕዝኑ ኣሕዋተይ። ከተድልየኒ እንታይ ምስለኩም? እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። መጽሓፍ ቅዱስ እንታይ ይግበር ምስ በለ፣ እስኻ ክትገብር ኣይትኽእልን ኢኻ እዩ ዝብሎ ዘሎ ጎይታ። ኣምላኽ ኣባኻ እዩ ኮይኑ ክገብር ዝኽእል። ሕጊ ናበይ የመልክተካ መስለኩም? ናብ ጸጋ ገጽካ፣ ወይ ከዓ ናብ ክርስቶስ። እቲ ንዓይ ዘይከኣለኒ፣ ስለዚ ኢኻ እንታይ ትብል እምበኣር? ብሓቂ ክነብር ሓቂ ጌርካ ንብረኒ፣ ሓቂ ክዛረብ ሓቂ ጌርካ ንብረኒ፣ ብጽድቂ ክነብር ደግፈኒ፣ ንጎይታ ትደልዮ፣ ምኽንያቱ ባዕልኻ ክትኮኖ ስለ ዘይትኽእል። መጽሓፍ ቅዱስ ሲ እንታይ ይገብር ምስ በሎስ፣ ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም እሞ እምበር፣ እዚ ኸዓ ካባኻትኩም እዩ። ብእምነት ብጸጋ ኢኹም፣ እዚ ኸዓ ካባኻትኩም ኣይኮነ፣ ውህበት ኣምላኽ እምበር ካባኻትኩም ኣይኮነን ንብል። ክኣምን እዩ ነይርዎ ማለት እዩ። ሓጢኣቱ ሓደ ነገር እዩ። ብሓደ ወዲ ኣምላኽ ዘይምእማኑ እዩ ሓጢኣቱ። ብየሱስ ክርስቶስ ተዝኣምን ነይሩ፣ እቲ ጎይታ ዝበሎ ብምሉእ ገይርዎ ንክመጽእ ሽግር ኣይነበሮን። ጎይታ እውን ካብ ዓቕምና ንላዕሊ ዝኾነ ኣይፍትነናን እዩ። ጎይታ ኣብኡ ኮይኑ ሰብ ባዕሉ ካብ ርእሱ ሰናይ የብሉን ኣሕዋተይ። ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ። ኣብዚ ስጋና ናይ ሓጢኣት ስጋ ዝበሃል ኣሎ ኣሕዋተይ። ኩሉ መዓልቲ ካብ ንየማን ንጸጋም ገጹ ዘዘንብለና፣ ካብ ናብ ሓቂ ንሓሶት ኮይኑ ዘዘንብለና፣ ካብ ንሰናይ ናብ ክፍኣት ገጹ፣ እዚ ክሰዓረሉ ዝኽእል መገዲ ሓደ ነገር እዩ ኣሕዋተይ። እዚ ክንስዕረሉ እንኽእል መገዲ ልክዕ ንዕኡ ዝመስል ሰብኣይ ኣብ ምዕራፍ 19 ዘኬዎስ ዝበሃል ኣሎ። ዘኬዎስ ብፍላይ ኣንብብዎ ኢኹም እቲ ክፍሊ፣ ሓለቓ ናይቶም ተገውቲ ነይሩ። ተጋዊ ጥራይ ዘይኮነ ሓለቓ ናይቶም ኩሎም ተገውቲ ነይሩ። ሃብታም ስልጡን ነይሩ። እዚ ሃብታም እዚ ልክዕ ከምቲ ካልእ ሃብታም ናይ ዘለኣለም ህይወት ናፊቑ ኣብ ሳግላ ደው ኢሉ ክጽበዮ ከሎ፣ ዘኬዎስ ሎሚ ምሳኻ ክውዕል እየ እሞ ንዓ ውረድ ኢልዎ። ዘኬዎስ ወሪዱ ምስ ከደ፣ ጎይታ ሓንቲ ከይበሎ ከሎ፣ እቶም ጎረባብቲ ባዕላቶም እንታይ ኢሎም መስለኩም? ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዞም። ዘኬዎስ ሓለቓ ናይቶም ኩሎም ተገውቲ እዩ። ሓጢኣቱ ውፅእ ዝበለ እዩ። ተጋዊ ዘይኮነት ንተገውቲ መራሒኦም እዩ። ስለዚ እቶም ህዝቢ ኩሎም ኣዕዘምዚሞም፣ እንዳ ሓጥኣን ክኣቱ ናብ ሓጥእ ናብዚ እናበሉ፣ እዚ ሰብኣይ እዚ ነቲ ሃብቱ በዝቢዙ ዓሚፁ ዝኣከቦ እዩ። ነቶም ድኻታት እናበዝበዘ ዝያዳ እናቐረፀ ዘምፅኦ ሃብቲ እዩ። ልክዕ ንጎይታ ምስ ተቐበለ ዝገርም እኳ እዩ። ጎይታ ሓንቲ ቃል ከይበሎ ሽጥ ኣይበሎን። ፍርቂ ንብረተይ ንድኻታት እህብ ኢሉ። ሎሚ ፍርቂ ንብረት ዘይኮነ ክንዲዚአን 5 10 ተዋፅኡ ክንበሃል ክትስማዓና ረኣይዎ፣ እቲ ወንጌል ረኣይዎ። ክሳብ ክንደይ ባዕልና ስጋ ክኸውን ከሎ ከምኡ እዩ። ክርስቶስ ኣባኻ ክኸውን ከሎ ካልእ ሕቶ እዩ። እዚ ሰብ እዚ ባዕሉ ከይመስለኩም ፍርቂ ንብረተይ ንድኻታት እህብ ኢሉ። እቲ ፍርቂ ንብረተይ ከዓ ዝዓመፅክዎም በርባዕተ ዕፅፊ ገይረ ይመልሰሎም ኢሉ። ንመን ሒዙ ረኺቡ ተሪፉ? የሱስ። የሱስ ካብ ሃብቲ ይበልጽ፣ ካብ ንብረት ይበልጽ፣ ካብ ሰበይቲ ይበልጽ፣ ካብ ሰብኣይ ይበልጽ፣ ካብ ደቂ ይበልጽ፣ ካብ ንብረት፣ ካብ ኩሉ ይበልጽ የሱስ ኣሕዋት። የሱስ ዝሓዘ ኩሉ ኣለዎ። ፍርቂ ንብረትካ፣ ፍርቂ ንብረተይ ንድኻታት ሃብ ኣይበሎን ጎይታ እኮ። እቲ ንሰብ ዘይከኣሎ የሱስ ኣባኻ ምስ መጸ፣ እዚ ሰብ እዚ ብእምሩ እዩ ነይሩ፣ ተሓጒሱ እዩ። ባህ ኢልዎ እዩ፣ ፍርቁ ንንብረቱ ዝዓመጾም ብምልኦም ካብ ኣርባዕተ ዕጽፊ ሂቡ ንየሱስ ሒዙ ተሪፉ። እምበኣር ጎይታ ንዓይን ንዓኻትኩምን ግበሩ ዝብለና እንታይ መስለኩም? ናብ ጸጋ ገጽና ንኸይድ ግበሩ ስለ ዝበለና ጎይታ ኢና። ስለምንታይ ኢኹም ጸሎት ደኺምኩም ዘለኹም? ረብዑ ክበሃል ከሎ ጸሎት ዝህድመኩም ስለምንታይ ይመስለኩም? ቅዱሳን፣ ሎማዓንቲ እስከ ክገንሓኩም። ስለምንታይ ይመስለኩም? ድኹማት ምዃንና ተንፈልጥ ምደለናዮ ንጎይታ። ጎደሎ ምዃንና ተንፈልጥ ተሰሪዕና ምመጻና። ጥሙያት ምዃንና ተንፈልጥ ኩሉ ሓዲግና ምመጻና። ጽጉባት እንዲና። ሕቶ ደይብልና። ጎይታ ግበር ዝብለካ እኮ ንጎይታ ብኻልእ ክትደልዮ ትኽእል ኢኻ። ጎደሎ ምዃንካ ተዘየርእካ ንምንታይ ንጎይታ ክትደልዮ? ምሉእ እንዲኻ፣ ሃብታም እንዲኻ፣ ፈሳሲ እንዲኻ። ጽቡቕ ክዳውንቲ እንዲኻ ተኸዲንካ ዘለኻ፣ ንሱ እንዲ። ዝገርመኩም፣ ድኻታት ምዃንና ተንፈልጥ። ሓንቲ ሰበይቲ ሓንቲ ግዜ ኣብ ዓድናሲ ደቃ ዝበልዕዎ ስኢና፣ ናይ ሓቂ ዝረኸብክዋ እያ ኣብ ቤተ ክርስቲያን። ሰለስተ መዓልቲ ከይበልዑ ኣብ ዓራታ ደቂሳቶም ማለት እዩ። ናብ ቤት እግዚኣብሔር መጽያ ብጎይታ እያ። ሒዛትሎም ትኸይድ ነገር የብላን። ኣብኡ ኮይና ስቕ ኢላ እያ። ምኽንያቱ እንታይ ሒዛ ክትከይድ? ምርጫ የብላን። ስለምንታይ ናብ ቤት እግዚኣብሔር ክትመጽእ? ሃብታም እንዲኻ? ፈሳሲ እንዲኻ? ሃብታምን ፈሳስን እንተዘይትኸውን፣ ድኻ ተትኸውን፣ ነዳይ ተትኸውን፣ ምደለኻዮ ንእግዚኣብሔር። ቅዱሳን፣ እግዚኣብሔር ንደልዮ መዓስ መስለኩም? ጥሙያት ምዃንና፣ ድኻታት ምዃንና፣ ነዳያት ምዃንና ተንፈልጥ ምደለናዮ። ናብ ቤት እግዚኣብሔር ምጎየና፣ ኣብ ቤት እግዚኣብሔር ኣብኡ ዕረፍቲ ኣሎ፣ ኣብኡ ድምፂ ኣሎ፣ ኣብኡ መልእኽቲ ኣሎ፣ ኣብኡ ግዜ ጎይታ ዛረብ። ቅዱሳን፣ ጎይታ ግበሩ ዝብለና፣ ግበሩ ክብለካ ከሎ ጎይታ ምርጫ የብልካን፣ ባዕልኻ ክትገብሮ ይትኽእል ኢኻ። ንጎይታ ኢኻ ትደልዮ። ብጽድቂ ክትነብር ብርእስኻ ኣይትኽእልን ኢኻ፣ ንጎይታ ትደልዮ። ከመይ ገይረ ባዕለይ ክነብሮ? ስለዚ ናብ ጎይታ ኸይድ። ጽድቂ ንበር ተይልካ ጎይታ፣ ጽድቂ ኣብ ርእስኻ ይብልካን። ስለዚ ናበይ ትኸይድ? ጽድቂ ተይልካ ናብ ጎይታ ትኸይድ። ቅድስና ተይልካ ናብ ጎይታ ትኸይድ። ምሕረት ተይልካ ናብ ጎይታ ትኸይድ። ካብ ርእስኻ ምሕረት ትገብር ኣይትኽእልን ኢኻ፣ ትፈልጡ ኢኹም። ካብ ርእስኻ ንጸላእትኻ ክተፍቅር ትኽእል ዲኻ? ካብ ርእስኻ፣ ስለዚ ስለ ዘይትኽእል ናበይ ኢኻ ትኸይድ? ናብ ጎይታ ትኸይድ። ትፈልጡ ዲኹም? ናይ ብሓቂ እንድሕር ተረዲእና ጸሎት መህደሚ ምዃኑ፣ ኣነ ጸሎት እዩ መህደሚ እየ ንዓይ። ካብዚ ነገራት ክጠፍእ እንድሕር ደልየ ይጽሊ። ጸሎት መሕብኢ እየ ንዓይ። ሓቂ ኣብኡ እየ ዝሕባእ። ምኽንያቱ ኩነታትን ኣብኡ ኣብ ካልእ ክትሕባእ ኣይትኽእልን ኢኻ። ኩሉ ልዕሊ ዓቕምኻ። ኣበይ እሞ ክትከይድ ኢኻ? ኣበይ ኢኻ እሞ ክትከይድ? ንመን ኢኻ እሞ ርድኣኒ ክትብሎ? ህዝቢ ኣምላኽ ሓንሳብ ሓንሳብ እንገብሮ እንደልዮ ነገር ባዕልና ክንገብሮ እንደለና ግዜ ክወስደልና እዩ። ባዕልኹም ንኽትብትሙ ትደልዩ ኣለኹም? ትራስት ሚ፣ ወለዶ ክወስደልኩም እዩ። መጽሓፍ ቅዱስ በረኸት እግዚኣብሔር የህብትም እዩ ዝብል። ገለ ሽጋር ከኣ ኣይውስኽን። እዚ ናይ ጻዕሪ ሃብቲ ሃብቲ ከይመስለኩም፣ ከም ኩሉ ሰብ ትህብትምዎ። ከምዞም ኣህዛብ ኮይንና ንህብትሞ ሃብቲ ከይመስለኩም። እሱ ደኣ እሶም ዶ ይነብርዎ የለዎም። ከም ሰብ ኮይንና ከምቶም ካልኦት እንታይ ፍልልይ ኣለና? ትፈልጡ ዲኹም? ኣንጊኹም ምትሳእኹም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኩም፣ እዚ ኩሉ እንታይ ኢሉ? ከንቱ። እግዚኣብሔር ነቶም ዘፍቅርዎ ደቂሶም እንከለዉ ይህቦም ኢሉ። ናይ እግዚኣብሔር በረኸት እኮ ኣበይ ኣሎ መስለኩም ኣሕዋተይ? ኣብቲ ሓሳብ እኳ እዩ ዘሎ። ብኩሉ ዓይነት በቲ ናይ ሰብ ናይ ዓለም መገዲ ክንህብትም፣ በታ ናይ መገዲ ግን ጻዕሪ ኣለዋ። ከም ኩሉ ሰብ እያ ትኸውን። ናይ እግዚኣብሔር መገዲ ግን ብመገዲ ኣምላኽ ትረኽ፣ ብኻልእ ክትረኽባ ኣይትኽእልን ኢኻ። ኣብ ዕረፍቲ እያ ኸኣ ትርከብ። ኣብ ኣምልኾ ኸኣ ትርከብ። ኣብ ጸሎት ክገርመኩም ሲምፕሊ ኣዕሪፍካ ከለኻ፣ ከይጸዓርካ ሕጊ ከይበልካ ፍሉጥ ዶ ክትከውን ትደሊ ኣለኻ? ባዕልኻ ክትከውን ኣይትኽእልን ኢኻ። I can confirm ንብለኩም። ክትጽዕር ኢኻ። ግን ኣይትበጽሖን ኢኻ። ግዜ ክወስደልካ እዩ። እቲ ማልቲፕሊኬሽን ብዙሕ እዩ። ሰባኻይ ዶ ክትከውን ትደሊ ኣለኻ? ዘማራይ ኣይፈልጥን። ነገር ግን ኣቋራጩ ምስ ጎይታ ምህላው እዩ። ፈቲኻዮ ትኾነ ኣይኮነን። ኣምላኽ ኣባኻ እንተ ደኣ መጺኡ ብኸምኡ እዩ ዘዕንብብ። ዮሴፍሲ ይብለና መጽሓፍ ቅዱስ፣ ኣምላኽ ምስኡ ነበረ እሞ ኢዱ ዝቐንዓሉ ሰብኣይ ኮነ ይብለና። ኣብቲ እንግሊዝኛ ደስ ይብለኒ፣ "Everything flourished in his hands." ኣብ ዝኣተዎ እንተኣተወ፣ ኣብ ቤት ማእሰርቲ ወላ ኣቲኻዮስ ይዕንብብ። ምኽንያቱ ርኢኹም፣ ጻዕሪ ኣይኮነን ዘለዎ። ኣብ እንዳ ጶጢፋር ተኸደ፣ እንዳ ጶጢፋር ብቤትን ብበረኻን ስለ ዮሴፍ ክብል። ቅዱሳን፣ ከም ኩሉ ሰብ ኢና፣ እታ መገዲ ናይ ኩሉ ሰብ ኢና። ሓንሳብ ሓንሳብ እንሰምዖ ዜና ምስቲ ቃል ኣምላኽ ግዲ፣ እዚ ቃል ኣምላኽ ሰንበት ጥራይ ንሰምዕ ግዲ ኮይንና እምበር፣ ቃል ኣምላኽ እንተ ደኣ ኣንቢብናዮ እኮ፣ ዕለት ዕለት ቃል ኣምላኽ ተንቢብናዮ፣ ብመገዲ ኣምላኽ ክንረኸቦ ክንደሊ ኢና። ናይ ጎይታ በረኸት ብመገዲ ጎይታ ጥራይ እዩ ዝርከብ። ብቓሉ ኣብ ዕረፍቲ እዩ ዝርከብ። እምበኣር ኣሕዋተይ ክውድኣልኩም። ወንጌል ዕረፍቲ እዩ። ብክርስቶስ ምዕራፍ ማለት እዩ። ብክርስቶስ ምንባር ማለት እዩ። እቲ እስኻ ዘይትኽእሎ ኩሉ ግዜ ሓንሳብ ሓንሳብ ቀዳም ክትመጹ ከለኹም የጸልየኩም እየ። ናትካ ነገር ሃበኒ፣ ናተይ ውሰድ ኢለ የጽሊ ኣነ። ፍቕርኻ ሃበኒ፣ ናይ ጻዕሪ ፍቕሪ እያ፣ ውሰደለይ። ናትካ ሃበኒ፣ ናተይ ውሰድ። ብኡ ክምላእ እንድሕር ኮይንና፣ ስለዚ ኢና ንደልዮ። ክንጻወሮ ነዚ ኩሉ ባዕልና ኣይንኽእልን ኢና፣ ብጥስ ኢልና ንከይድ ኢና። ኣብዚ ምድሪ ዘሎ ክርስትያን ኮይንካ ክትነብር ኣየኽእለካን እዩ፣ ልዕሊ ዓቕምና እዩ። ስለዚ ድማ ኢኻ ክትጽሊ ዘለካ። ብዙሕ ግዜ ክንጽሊ፣ ብዙሕ ግዜ ኣብ ቤት እግዚኣብሔር፣ ምኽንያቱ ዝገርመኩም ከም ምሉእ መጽሓፍ ቅዱስ ደስ ትብለኒ ጥቕሲ፣ መፍትሕ ናይ መጽሓፍ ቅዱስ ኢለ እየ ዝጽውዓ ንዓይ። ገላትያ 2:20 ሕዙለይ ኢኹም ኩሉ ግዜ። ግናኸ ክርስቶስ እዩ ኣባይ ዝነብር ዘሎ። ክርስቶስ ኣባና እንዳበርትዐ ክኸይድ፣ ዝያዳ ክረአ፣ ትሪኦ ኣለኹም? ኣብዚ በጋጣሚ ብኹሉ ንሱ እናተረኣየ ክኸይድ ከሎ፣ የሱስ ክርስቶስ ድኻ ኣይኮነን። የሱስ ክርስቶስ ሞጎስ ኣለዎ። ኣብ ዝኣተዎ የሱስ ክርስቶስ ኣይጸቦን እዩ፣ ኣሕዋተይ። ስለዚ ድማ እንታይ ኢልዎ? እቲ ንሰብ ዘይከኣሎ ንኣምላኽ ይከኣሎ ኢሉ። ንዓኻ ጨንቀካ ድሎ? ምሕረት ገብር ዶ? ምሕረት ዶ ምግባር ኣቢካ ኣሎ? የሱስ የድልየካ ዝያዳ። More of him, more of him። ናቱ ነገር ዝያዳ ናቱ፣ ናትካ እናውፀ ንሰብኣይኪ ዶ ምእዛዝ ከቢድኪ ኣሎ? ኣቱም ኣሕዋተይ፣ ከም ንጎይታ ዝብልሲ፣ ተንብቦ ዲኽና ትናሓት? ከም ንጎይታ ዝብል፣ ኣነ ብዛዕባኡ ከመራምረክን ደልየ ኣይኮንኩን። ይከኣል ድዩ ብስጋ? ንሰብኣይሲ ከም ንጎይታ ክትእዘዞ ይከኣል እዩ? ከም ንጎይታ እቶ ኮፍ በሊ፣ ንጎይታ ከምኡ እንድዩ ሓቀይ? ይከኣል ድዩ? ንኽትክእሎስ ምርጫ ይበልካ፣ ናብ ጎይታ ክትከይድ ኣለካ ማለት እዩ። ንሰበይትኻስ ኣንኮንዲሽናል ክተፍቅራ ኣይከኣልን። ስለዚ ድማ የድልየካ፣ የድልየካ። ናይ ግድን ኢኻ ጎይታ ኣፍቅሪ ዝብለካ። ንኸተፍቅር ከኣ ናበይ ትኸይድ? ስኻ ናብ ጎይታ ትኸይድ። በል ሃበኒ ፍቕሪ። ጸጋ ሃበኒ ትብሎ። ንሱ እዩ ኣባኻ ኮይኑ ከፍቅር ዝኽእል። ኣንተ ዘንበብኩልኩም ክፍሊ ዮሳፋጥ እንታይ ኢሉ? ሰራዊት መጺኦሞ። ደቂ ዓሞን፣ ደቂ ሞኣብ ሰራዊት ምስ ከበብዎ፣ ኣብ ቅድሚ እዚ ሰራዊት እዚ ሓይሊ የብልናን ኢሉ። የዒንትና ግና ናባኻ ይጥምታ ኣለዋ ኢሉ። ወንጌል ዝገርመኩም ይመጻካ፣ ቻሌንጅ ይመጻካ እሞ ናብኡ ኢኻ ትምለስ። ብዘሎ እቲ ህዝቢ ደው ኢሉ የብልናን ምርጫ፣ ሰራዊት ይመጻና ኣሎ፣ ጸቢብና ኣሎ፣ ሓንቲ የብልናን። ደው ኢልና ንጽበየካ ኣለና። እግዚኣብሔር ድማ ብለና፣ ሸቢቡ መጺኡ እግዚኣብሔር፣ ነዲሩ መጺኡ እግዚኣብሔር፣ ኣጆኻ ኢልዎ። ሎም መዓልቲ መልኣኽ እግዚኣብሔር ወጺኡ ኸኣ 180,000 ሰራዊት ቀቲልዎም ሓዲሩ ይብለና። ቅዱሳን፣ ኣምላኽ ኣባና ነገራት ክነግረና ከሎ እግዚኣብሔር ናብኡ ክንጽጋዕ ምእንቲ እዩ። ተቐደሱ ክብለና ከሎ ካብ ርእስኻ ክትቅደስ ኣይትኽእልን ኢኻ። ናበይ ኢኻ ትምለስ? ጸጋ። ሓደ ጥቕሲ እስከ ከንብበልኩም። ኣብ ካልኣይ ቆሮንጦስ ሲ ጳውሎስ ክዛረብ ከሎስ እንታይ ኢሉ? ኣብቲ ክፍልስ ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ከይዕበ ኸኣ ኣብ ስጋይ ግራጭ ተዋህበኒ ምስ በለ፣ ንሱ ኸኣ ሓንሳብን ክልተ ሳዕን ለሚነዮ፣ ጎይታ ሰለስተ ሳዕ ለመንክዎ ምስ በለ፣ ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ እዩ። ኣምላኽ ግበር ክብለካ ከሎ ናብ ጸጋ መዓስ ዝግለጽ ምስለኩም? ኣብ ማዕበል እዩ ዝግለጽ። ጸጋ እኮ ስቕ ኢሉ ይመጽእን እዩ። ጸጋ ንኽመጽእ እኮ ተቐደስ ኢልካ እግዚኣብሔር ግበር ክብለካ ከሎ ናብኡ ኢኻ ትመጽእ፣ ጸጋ ደሊኻ ትመጽእ። መሃር ክብለካ ከሎ እግዚኣብሔር ክምሕር እሞ ሃበኒ ኻ ጸጋ ትብሎ። ተፈለ ክብለካ ከሎ፣ ሃብ ክብለካ ከሎ እሞ ክህብ ከኣ ሃበኒ ጸጋ ትብሎ። ልክዕ ከምዛ በዓል ዮሳፋጥ ዝገበርዋ፣ ኣብ ቅድሚ ዘለኽዎ ሓይሊ የብለይን፣ የዒንተይ ግና ናባኻ ይጥምታ። ዳዊት እውን ከምኡ ኢሉ፣ የዒንተይ ግና ናባኻ ይጥምታ ኣለዋ ኢልካ ደው ትብል እሞ እግዚኣብሔር ጸግኡ የንሳፍፈካ። ቅዱሳን፣ ክርስትና ቀሊል እዩ። ከቢድ ዝኸውን መዓስ ምስለኩም? ብዘይ ክርስቶስ ምስ ዝኸውን። ስለዚ ጳውሎስ ከምዚ ኢሉ፣ ሃብቱ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጥ ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ ኢሉ። Christ in you, the hope of glory ይብል። Christ in you። ክርስቶስ ኣባይ ኮይ። እዚ ኩሉ ዝጎዮ ዝነበረ ጳውሎስ ካብ በዓል ጴጥሮስ በሊጹ ከይመስለኩም፣ ሓንቲ እያ። ርእሱ እንታይ ይገብር ነይሩ? ሰረንደር። ኤቭሪ ታይም እህበካ ኣለኹ ግዜይ፣ እህበካ ኣለኹ ህይወተይ። መመሊሱ ናቱ እናውፀአ ናይ ገዛእ ርእሱ ጎይታ እናሃበ፣ ናቱ እናውፀአ ናይ ገዛእ ርእሱ እናሃበ፣ ሕጂ ብክርስቶስ እናመልአ፣ እናመልአ፣ ንክርስቶስ እናመሰለ፣ እናመሰለ፣ ደሓር እንታይ ኢሉ? ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ። ናትካ እናውፀአ ናቱ እናሃበ፣ ናትካ እናውፀአ። ስለዚ ኢኻ ጸሎት ስለምንታይ ኢኻ ትጽሊ? ክትጽሊ ክትከይድ ከለኻ ናትካ ኣውፂኡ ናቱ፣ ናትካ ኣውፂኡ በብእዋን ንዕኡ እናመሰልካ ናብ ምስሊ ኣርኣይኡ ትልወጥ። ክርስትና ክርስቶስ ኣባኻ ማለት እዩ። ክርስቶስ ኣባኻ ምልኣት ክግለጽ ኩሉ ግዜ ትደልዮ። እምበኣር እዚ ክገብሮ እምበኣር ወስኸለይ፣ እዚ ክገብሮ እምበኣር ሃበኒ፣ በዚ ንዓኻ ክመስል እምበኣር መሊስካ ሃበኒ፣ መሊስካ ሃበኒ ትብሎ። ብሓይልኻ ክትክእሎ ኣይትኽእልን ኢኻ። ስለዚ ጎይታ እንታይ ይብለካ? እዚ ግበር ይብለካ እሞ እምበኣር ኢልዎ ንሰብኣይ፣ እቲ ሕጊ ትፈልጦ ኢኻ ኢሉ። እና ኣይትቕተል፣ ኣይትዘሙ። እቲ ንሰብ ዘይከኣሎ ንኣምላኽ ናበይ ልኢኽዎ? ናብ ጎይታ፣ ናብ ርእሱ ልኢኽዎ። ኣሕዋተይ፣ ከቢድኩም እንተሎ ኮይኑ ሎማዓንቲ ክርስትና፣ ስለምንታይ ከቢድኩም ኣሎ? ባዕልኻትኩም ኢኹም ትፍትኑ ዘለኹም። ባዕልና ጨንገራሕራሕ ክንብል ከለና ባህርና ክቕየር ኣይክእልን እዩ። ኣብዚ ውሽጥና፣ ኣብዚ ስጋ ኢሉ ሰናይ የብለይን ኢሉ። ኢንፋክት ሮሜ 8 ኣብኡ እውን ክጅምር ከሎ እንታይ ኢሉ መስለኩም? እምበኣርስኸ ኢሉ እቶም ብክርስቶስ የሱስ ዘለዉ ኩነኔ የብሎምን ኢሉ ዝጀመረ፣ እቲ ብክርስቶስ የሱስ ዘሎ መንፈስ ህይወት፣ መንፈስ ሕጊ ህይወት ግና ኢሉ ነቲ መንፈስ ሓጢኣትን ሞትን ሓራ ገይሩኒ ኢሉ። ኣብዚ ውሽጥና እምበኣር እቲ ሕጊ እዩ ብኻልእ ሕጊ ፈሪሱ፣ ንሱ ኸዓ መንፈስ ሕጊ ህይወት ክርስቶስ ዝበሃል። ክርስቶስ ኣባና ጥራይ እዩ ነዚ ክመልኮ ዝኽእል። ናይ ብሓቂ ንክርስቶስ ክትመስል እንድሕር ደሊኻ፣ ኣባኻ ዘሎ ክርስቶስ ኩሉ ሳዕ ክርስቶስ ኣባኻ ኣሎ፣ ኣብ ልብኻ ኣሎ። ነዚ ብልብኻ ዘሎ ክርስቶስ በብእዋኑ ርእስኻስ ሃቦ። እውፍየልካ ኣለኹ፣ እህበካ ኣለኹ፣ ዝያዳ ዝያዳ በብእዋኑ እናወረሰካ፣ እናወረሰካ፣ ንዕኡ እናመሰልካ ናብ ምስሊ ኣርኣይኡ ትልወጥ። ባህርኻ ይልወጥ፣ ኣካይዳኻ ይልወጥ፣ መልክዕኻ ይልወጥ፣ ኩሉ እንትናኻ ንክርስቶስ ትመስል። ኣሕዋተይ፣ ሎሚ እምበኣር ክሳብ ክንደይ ክርዳእኩም ምእንቲ፣ ኣብዚ ምድሪ ክንነብር ከለና ከም ኩሉ ሰብ ኣይንንበር ኣሕዋት። ብመገዲ ሰብ ኣይንኺድ። ዓለም ናታ መገዲ ኣለዋ። ብመገዲ ዓለም ንክርስቶስ ኣይትፈልጥዎን ኢኹም። ብመገዲ ዓለም ዘይኮነ፣ ብመገዲ ጎይታ ኣቋራጭ ኣሎ። ዝገርመኩም፣ መገዲ ዕረፍቲ እዩ እሱ፣ መገዲ ሰላም እዩ፣ መገዲ መዝሙር እዩ፣ መገዲ ወንጌል እዩ። ነገር ግን ይብጻሕ ማለት እዩ። ነጊረኩም ይኸውን እዩ። ሓደ ግዜ ሓንቲ ሰበይቲ ሲ ሰብኣያ ንነዊሕ ግዜ ኣብ ገዛ፣ ወንጌላዊ ኸኣ እዩ፣ ሽጋራ ይሰቲ። ሽጋራ ክሰቲ ከሎ ኣብ ገዛ ኸኣ ያው ኣሓትና ብሩኻት እየን፣ ሰብ ኣይትነግረሉን እያ። መቸም ሰብኣይካ እንታይ ይበሃል ኮይኑ፣ ኣታ ቶምባኽ፣ ኣንታ ገለ ሽጋራ ክብልዖ ከሎ ኣብቲ ገዛ። ደሓር እሱ ኸኣ ጎይታ ኸኣ ይደሊ እዩ። ኩሉ መዓልቲ ቃለስ፣ ሓንሳብ ሓሙሽተ መዓልቲ ከይሰተየ ይቕኒ፣ ርእሱ ሓመም። ደሓር ዝቐስ መጨረሽቱ ዕድሉ ከይዱ ንፓስተር ዘይነግሮ ኢሉ፣ ኣነ እኮ ሽጋራ ሰትየ ኢልዎ። ኣነ ኸኣ ተጠቒመላ እዚኣ ሪያል ክገርመኩም፣ ናይ ሓቂ ተጠቒመላ ኣብ ካልኦት ሰባት። ሽጋራ ሰትየ ምስ በሎስ፣ እዋ ሰቲ ዲኻ ገለ ኢልዎስ፣ ደይሰንበድ ኣይስንብድ እንዲኻ ዳ ኢልዎ። ኣይሰንበድኩን፣ እንታይ ኮይነ ክስንብድ ኢልዎ። ንስኻ ደኣ ትሰቲ ወይ ኢልዎ። ኣብያትኒ እንድያ ኢልዎ። ንዓኻ ደኣ ተኣብየካ ወይ ኢልዎ። የሱስ ኣባኻ እዩ ዝኽእል። ሎሚ ንየሱስ ንዓ እሞ፣ እስኻ ንዓ ኣባይ እሞ በሎ ኢሉ መሰ ጸለዮሲ፣ እታ ሽጋራ ልክዕ ከም ንዓይ ንዓኻትኩም ከምኡ ጸሊኤ እያ ኢሉ። ንሰበይቱ ከይዱ እንታይ ኢልዋ? ብ15 ዓመት ምንዋጽን ጸርፍን ዘየግደፍክኒ የሱስ ብ5 ደቂቕ ኣሕዲግኒ ኢልዋ። ኣቱም ኣሕዋተይ፣ ዝኸብደና ነገር ብምሉኡ የሱስ ኣባና ኮይኑ ቀሊል እዩ ንጎይታ ኣሕዋተይ። እቲ ንሰብ ዘይከኣሎ፣ እቲ ንፖል ዘይከኣሎ፣ እቲ ንኤርሚለ ዘይከኣሎ፣ እቲ ንብስራት ዘይከኣሎ ንመን ይከኣሎ እዩ? ንእግዚኣብሔር ይከኣሎ እዩ። ኣባና ኮይኑ ጎይታ ከኣሊ እዩ። ስለዚ እምበኣር ወንጌል ቀሊል እዩ። ኢዚ እዩ። መገዲ ናይ ዓለም መገዲ ጌርና ንኣምላክ ክንገብሮ፣ ናይ እግዚኣብሔር በረኸት ንደሊ። ፈርመለይ ንብሎ ንጎይታ። እቲ መገዲ መገዲ ዓለም እዩ። እቲ ንእግዚኣብሔር ፈርመለይ ንብሎ። እታ መገዲ ዓለም እንታይ ዝፍርሞ እግዚኣብሔር? ናይ መገዲ ዓለም ብዓለም ርኸቦ። ንጎይታ ብመገዲ ጎይታ ጥራይ ኢኻ ትረኽቦ። ብዕረፍቲ፣ ብእምነት ኢኻ ትረኽቦ። ኣብኡ ብምውካል ኢኻ ትረኽቦ። ተወከሎ ንእግዚኣብሔር፣ ተጸጋዓዮ ንእግዚኣብሔር። እግዚኣብሔር ተጸጊዕካዮ፣ ተተወኪልካዮ፣ ንሱ ናቱ መገዲ ኣለዎ። ንሱ ደገታት ክኸፍተልካ እዩ። ንሱ ማዕጾ ከርሕወልካ እዩ። በረኸት ኣምላኽ የህብትም እዩ፣ ገለ ሽገርካ ይውስኽን እዩ ኣሕዋተይ። ኣነ ሎሚ ሎሚ ናይ ብሓቂ ይሻቐል ኣለኹ ብህዝቢ ኣምላኽ። ምኽንያቱ ይሪኦ ምሽ ህዝቢ ኣምላኽ ብመገዲ ርእሱ ክህብትም ዝደለየ እዩ ኮይኑ ዝስምዓኒ። በቲ መገዲ ኣምላኽ ዘይኮነሲ፣ እዚ ቀዳም ፕሮግራምና ምሽ ይሪኦ ኩሉ ሰብ ሓቂ ድዩ? ኣነ ሰርሕ ነይረ ታክሲ፣ ቅድሚ ኩሉ ሰብ ቀዳማይ ታክሲ ኣነ እየ። ብነገርኩም ብዙሕ ምመስከርኩልኩም፣ ብዙሕ ምመስከርኩልኩም። ብሓፂር እዋን ኣነ ዝያዳ ሰርሕ ነይረ። ብዙሕ ምመስከርኩልኩም። ኣብቲ ዝነበርክዎ ስራሕ ከማን ከይድኩም ክትሓቱ ትኽእሉ ኢኹም። ብሓፂር እዋን ሰብ ዘይሰርሖ ሰርሕ ነይረ። እግዚኣብሔር መገዲ ኣለዎ። ኣቱም ኣሕዋተይ፣ ከም ኩሉ ሰብ ክትጻደፉ፣ ኣቱም ኣሕዋት፣ እንታይ ኢኹም ትገብሩ ዘለኹም? ዋላ ነቲ መገዲ፣ መገዲ ኣምላኽ የለን ድዩ? መገዲ ጎይታ የለን ድዩ? እግዚኣብሔር ኣየህብትምን እዩ? እግዚኣብሔር ይባርኽ እኳ እዩ። እግዚኣብሔር ይባርኽ እዩ። እግዚኣብሔር ይባርኽ እዩ። ቀደም ኣብ ሱዳን በረኸት ዝብል ይምህር ነይረ ሲ፣ እቶም ኣሕዋት እንታይ ይብሉ? ዋ፣ ክምህሮ ከሎ ፓስተር ፖሊ፣ ምኽንያቱ ይነብሮ እዩ ኣብሪድለይ፣ ይገርመኩም። ወላ ግን ክርእየኒ ከሎ ሰብ ኣነ ሃብታም እየ ዝመስሎ ነይሩ። ሃብታም ከ እያ ነይረ። ምኽንያቱ ኣይጎድለንን ነይሩ። መገድ ሓደ መዓልቲ ፓስተር ሄኖክ ትሓትዎ ትኽእሉ ኢኹም። እንታይ ኢለዮም መስለኩም ንኣሕዋት? ሓደ ሓውና ኣሎ ብዛ ዓዲ። ኣነ እግዚኣብሔር የንብረኒ እንተ ደኣ ኣሎ ኮይኑ፣ እስከ እግዚኣብሔር ካብ ብተኣምር ገንዘብ ክርኢ ደልየ ኣለኹ። ብተኣምር፣ እቶም ኣሕዋት ባዕሎም ምስክር እዮም። ኣቱም ቅዱሳን፣ ኣቱም ቅዱሳን፣ እግዚኣብሔር እኮ የንብር እዩ። እግዚኣብሔር እኮ ሲምፕሊ የንብር እኮ እዩ። የንብር፣ ባዕሉ የንብረካ እግዚኣብሔር። ኮኻት ልኢኹ ካብ ኳዃ ስጋ ይምግብ እግዚኣብሔር። እግዚኣብሔር ሲ በረኸት ኣምላኽ ሲ ይባርኽ ክንብል ከለናስ ከምቲ ናይ ዓለም መገዲ እናኸድናስ ደሓር ክባርኸና። ኣብኡ መጺኻ ከተፈርሞ እግዚኣብሔር ግዜ ክወስዶ፣ you can try. Try። እቲ መገዲ ግን መገዲ ዓለም እዩ። መገዲ ዓለም ኢኻ ትኸይድ ዘለኻ ማለት እዩ። ኣቱም ቅዱሳን፣ መገዲ ናህና ከም ናይ ዓለም ኣይኮነን። መገድኹም መገደይ ኣይኮነን ኢሉ። ሓሳብኩም ሓሳበይ ኣይኮነን። ሰማይ ካብ ምድሪ ልዕል ከም ዝብል ሓሳበይ ከምኡ ልዕል ዝበለ ኢሉ እግዚኣብሔር። መገዲ ኣምላኽ ፍሉይ እኮ ኣሕዋተይ። መገዲ ኣምላኽ ኣብ ባዶ ጉድጓድ፣ ኣብ ልዕሊ ጉድጓድ ኳዕቱ፣ ንፋስ ኣይትርእዩን፣ ደመና ኣይትርእዩን፣ እቲ ጎዳጉዲ ግና ማይ ይመልእ። ከመይ ገይሩ? እንድዒ እግዚኣብሔር ይመልኦ። እዚ ኸዓ ንእግዚኣብሔር ቀሊል እዩ እሞ ንጸላእትኹም ድማ ኣብ ኢድኩም ክህበኩም እዩ፣ ወይኒ ክህበኩም እዩ፣ ክባርኸኩም እዩ። እግዚኣብሔር እኮ ኣሕዋተይ ንፋስ ኣይደሊ፣ ደመና ኣይደሊ። ንፋስን ደመና ናይ ዓለም እዩ። ናይ እግዚኣብሔር ግን ጉድጓድ ጥራይ ኢኻ ትኩዕት ስቕ ኢልካ። ናይ ዕሽነት እዩ። ናይ ዕሽነት ናብራ እዩ። ኣቱም ቅዱሳን፣ ክርስትያናት ምዃንና ዘይተርፈና ብእምነት ምንባር ንለማመድ። ብእምነት። ናይ ጻዕሪ ደኣ ናይ እምነት፣ ናይ ጻዕርን ናይ እምነት እናሓዋውሶ ኣለና። ንጽዕር እሞ ብእምነት ከኣ ኣይኮንናን ጽዒርና ኢና ኣምጺናዮ እሱ። መጽሓፍ ቅዱስ ብእምነት ማለት እንታይ ማለት እዩ? ትስውኦ። ሽዑ እግዚኣብሔር ከ ካበይ ይኸውን? ኣይደነው። ጎዳጉዲ ምስ ኳዓትካዮ ግን ርግጸኛ እየ ካብቲ ሰሪሕካ ዒሕ ኢልካ ተምጽኦ 10 ዕጽፊ ገይሩ እግዚኣብሔር ክባርኸካ እዩ። ቅዱሳን፣ ናይ ብሓቂ ካብ ጻዕሪ ውጹ። ኣምላኽና ኣምላኽ ዕረፍቲ እዩ። ኣምላኽና ኣምላኽ ዕረፍቲ እዩ። ብእምነት ንበሩ እዩ ዝብል መጽሓፍ ቅዱስ። ብእምነት ምንባር ሲ ክርስትያን ብእምነት እንታይ መሓዛ ኣሎ? እምነት እኮ ሰዊእካ ኢኻ ትመጽእ እኮ። ስዋእ ኣቢልካስ ከም ዓለም ዕሽነት እያ ትቆጽሮ ስዑ። ናህና ኣምላኽ ግን ኣምላኽ ዕሽነት እዩ። ዕሽነት እዚ ዓለም እዚኣ ዝሓረየ ኣምላኽ እዩ። ናይ ጠቢባን ኣምላኽ ብፍልጠት ዘይኮነስ ካልኩሌሽን እንተጌርካ፣ ተደሚርካያ፣ ተጉዲልካያ፣ ተጨኒቕካ ትሓድር። ተደሚርካያ፣ እግዚኣብሔር ደቂቕ ናይ ኣምላኽ ሰብ እንታይ ይገብር መስልኩም? ተሲኡሲ ኤልሳዕ እሞ ዘክርዎ፣ ገሓዚ ክጭነቕ፣ እንታይ ኢኻ ርኢኻ ኢልዎስ፣ ሰራዊት እንዲ መጺኡ፣ ኣታ ስቕ በል እንዶ፣ ህድእ በል እንዶ፣ ህድእ እብል እሞ፣ ኣነ ኣምላኽ ምዃነይ ኣስተብህል። ኣብ ማእከል ኣህዛብ ልዕል ክብል እየ ኢሉ እግዚኣብሔር። ቅዱሳን፣ ህድእ ተበልና ጽቡቕ እዩ። ህድእ ንበል። እግዚኣብሔር ብእምነት ዘንብር ኣምላኽ እዩ። እግዚኣብሔር ባዕሉ ርእሲ እምበር ጭራ ኣይክትከውን ኢኻ ኢሉ። ብላዕሊ ጥራይ እምበር ብታሕቲ፣ እቲ ቃል ኢንፋክት ብላዕሊ ጥራይ እዩ ዝብል። ብላዕሊ ጥራይ እዩ ዝብል። ናይ እግዚኣብሔር እዩ ዝብለኩም፣ ናይ ሰብ ናህና ጻዕሪ ፈቲንካ ኣይትኽእልን ኢኻ። ናይ እግዚኣብሔር ትኾን ብላዕሊ ጥራይ ኢኻ ትኸውን። እታ መገዲ ናይ እግዚኣብሔር እያ። ብናይ እግዚኣብሔር መገዲ ጥራይ ኢኻ ትረኽባ። ብእምነት ኢኻ ትረኽባ። ናይ እምነት ጀጋኑ ንኹን። ብእምነት እንዛረብ፣ ናይ እምነት ቃል እነውፅእ፣ ብእምነት እናኣቱን እንወፅእ ንኹን። ንጎይታ እስከ ክብሪ ሃቦ እሞ ካብ ዘለናዮ ሓፍ ኢልና ክንፅሊ ኢና። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ ንፀሊ እሞ እስከ ብእምነት ምንባር እስከ ሎማዓንቲ እስከ ብእምነት ምንባር እስከ ብእምነት። ፃዕሪ ኣይኮነን ክርስትና ኣሕዋተይ። ፃዕሪ ኣይኮነን ክርስትና። ብእምነት ይህብተም እዩ ኣሕዋተይ። ብእምነት እግዚኣብሔር ይባርኽ እዩ። ብዛዕባ በረኸትን ሃብትን ኣይኮነን። ንኣምላኽ ዘኽብር ተኾይኑ፣ ሃብቲ ንኣምላኽ ዘኽብር ተኾይኑ እግዚኣብሔር ክባርኸና ይኽእል እዩ ኣሕዋተይ። ንሕና ንሃብቲ እውን ንነብር ኣይኮንናን፣ ክብሪ ንኣምላኽ ይኹን። ነገር ግን እግዚኣብሔር ብእምነት ብዕጽፊ ይባርኽ። ኢዳኩም ኣልዒልኩም እስኪ ኣምላኽ ኣደንቐኒ እስከ በልዎ፣ ኣደንቐኒ በልዎ። ብዙሕ ምበልና ኣሕዋተይ፣ እግዚኣብሔር የደንቕ እዩ ኣሕዋተይ። ኮፍ ኢልና ከለና ኣብ ገዛና፣ ኣነ ናብዚ ሃገር ክመጽእ ከለኹ ገዛይ ኮፍ ኢለ ከለኹ እየ። እግዚኣብሔር ሲ ኣሕዋተይ ብዙሕ ምበልኩኹም። ኮፍ ኢልካ ከለኻ እቶም ዝነበሩ ኣሕዋት እዚ ሓውስ ናብ ቢዝነስ ኣይከይድን ድዩ? እንዳ ከምዚ ይከይድን ድዩ? እንዳ ሊብያ ኣይከይድ፣ ናይ ከለ ከይድ። እግዚኣብሔር ነቶም ዘፍቅርዎ ደቂሶም ከለዉ ይህቦም። ኣነ ምስክር እየ ኣሕዋተይ። ኣነ ምስክር እየ እብለኩም ኣለኹ። እግዚኣብሔር ደቂስኩም ከለኹም ኣብቲ ቤቱ ኣብቲ ህላውነቱ እናዘመርኩም እናምለኽኩም ከለኹም እግዚኣብሔር ባዕሉ በረኸቱ ከሳድደኩም እዩ፣ ክስዕበኩም እዩ ዝብል እቲ ቃል። በረኸት ይስዕበካ እምበር እስኻ ኣይትስዕቦን ኢኻ። ደድሕሪ በረኸት ክትጎይ ንዓኻ ጻውዒትካ ኣይኮነን ሓወይ። ሓፍተይ ጻውዒትኪ ደድሕሪ በረኸት ይስዕበኪ እምበር ንስኺ ይስዕብየን ኢኺ። ሃብቲ ይስዕበካ እምበር ንስኻ ኣይትስዕቦን ኢኻ። ንስኻ ደድሕሪ ጎይታ ኢኻ ትስዕብ። ንስኻ ደድሕሪ ክርስቶስ ኢኻ ትስዕብ። ንስኻ ደድሕሪ ፍቑርካ ኢኻ ትስዕብ። ስለዚ እምበኣር ኢዳኩም ኣልዒልኩም እስኪ ካብ ጻዕሪ ውጻኒ፣ ዕረፍቲ ክነብር ደልየ ኣለኹ። ክርስቶስ ዕረፍቲ እዩ ኣሕዋተይ። ናብራ ዕረፍቲ እዩ ጎይታ ኣሕዋተይ። ኣዕርፈኒ እስከ በልዎ። ብምእዛዝ ኣዕርፈኒ፣ ብቤት ኣዕርፈኒ፣ ሓዳረይ ዕሩፍ ግበሮ። ኣምላኽ ዘለዎ ምዃኑ ኣህዛብ ይርኣይዎ፣ ቅዱሳን ይርኣይዎ፣ ዓለም ትርኣዮ። ኣብ ቤተይ ከም ዘለኻ ዓለም ትርኣዮ በልዎ። ክሪኦ ይኽእል እግዚኣብሔር። ዝረኣይ ብባህሪኡ ኣይረአን እዩ፣ ብግብሩ ግን ይረአ እዩ ኣሕዋተይ። ኣእዳውና ኣልዒልና ጥራይ ንጎይታ እስከ፣ ኣእዳውና ኣልዒልና እስከ፣ በረኸትካ ይስዓበኒ። ድሕሪ ደጊም ኣነ ንዓኻ እየ ክስዕብ በልዎ እስከ። ኣነ ንዓኻ እየ ክጎይ በልዎ እስከ። ኣነ ደድሕሪ ፍቕርኻ እየ ክጎይ፣ ደድሕሪ ጥፉኣት እየ ክጎይ፣ ደድሕሪ ኣገልግሎት እየ ክጎይ። በረኸትካ ኸኣ ክስዕበንን ክረኽበንን እዩ። በረኸትካ ኸኣ ከርክበኒ እዩ። በረኸትካ ኸኣ ክራኸበኒ እዩ በልዎ። እስኪ እጅኹም ጸሊ፣ ኣእዳውኩም ኣልዕልኩም እስኪ ኣሕዋተይ፣ ኣዕርፈኒ በልዎ።